ሰላም ክቡራትን ክቡራንን ተኸታተልቲ ቻነልና። ናይ ሎሚ ጋሻና ኣብ 1978 ናብ ህዝባዊ ግንባር ዝተሰለፈን ድሕሪ ናጽነት ተጣይሱ ብምኽንያት መርዓ ናብ ሕቡራት መንግስታት ኣሜሪካ ብምኻድ ኣብኡ ምስ ሓዳሩን ደቁን ዝነብር ዘሎን ዜጋ እዩ። እዚ ተጋዳላይ እዚ ብዙሕ ተዘክሮ ቃልሲ ኣውራ ድማ ሕድሪ ብጾቱ ስዉኣት ብምኽባር ሓንቲ ካብ ጓል ክልተ ስዉኣት ብጾቱ ዝኾነት ካብ ገድሊ ኣትሒዙ ናይ መእለያ ሓላፍነት ብምውሳድ ከም ጓሉ ብምዕባይ ብዓቕሙ ሕድሪ ሰማእታቱ ዝፈጸመን ዝፍጽም ዘሎን እዩ። ነታ ጓል ስዉኣት ብጾቱ ዝኾነት ቆልዓ ባዕሉ ምስ በዓልቲ ቤቱ የዕብዩ ኣብ ጽቡቕ ደረጃ ንኽትበጽሕ ዝገበረ ድማ እዩ። ነዚ ኤርትራዊ ዜጋ ኢና ዛንታ ቃልሱ ኣብ እዋን ገድሊ መሰቲ ዓባብያ ናይ ሕድሪ ጓል ብዝምልከት ከዕልለና ዝዓደምናዮ። ኣብ ዝሓለፈ ግዜ ምስዚ ን13 ዓመታት ኣብ ቃልሲ ንናጽነት ዝተሳተፈ ተጋዳላይ ካብ ዘካየድናዮ ቃለ መሕትት ቀዳማይ ክፋሉ ኣቕሪብናልኩም ኔርና ኢና። ሎሚ ድማ ካልኣይን ናይ መወዳእታን ክፋሉ ሒዝናልኩም ቀሪብና ኣለና። ምክትታልኩም ብኽብሪ ዝዕድም ኤፍረም ግደ፣ ሰናይ ምክትታል። ገዛእቲ ኩሎም ምስቶም ዓንገልቶም ብደመይ ረብሪቦም ብነግረይ ሸሊቖም ንዓታት ቤተይ ቦታ ገዲፎም ኩሎም ርሒቖም። ስጉግ ክምለስ ገዝኡ ክሕድስ ጎደና ሰናይ ትንፋስ ክመልስ ገጻት በሪሁ ታሕጓስ ክፈስስ ኣብዛ ተስፋና መጻኢት ሓዳስ መጻኢት ሓዳስ። ናይ ደመይ ጻማ ጽብቕቲ ግርማ በረድ ትርኢተይ ፍትውቲ ዘውደይ መጻኢት ዓደይ ትርእያ ኣዒንተይ በኩሪ ትምኒተይ። ክቡራትን ክቡራንን፣ ኣብ ግዜ ቃልሲ ኣብ ሜዳ ካብ ተጋደልቲ መሓመድ ክለይን መጻምድቱ ተጋዳሊት ለተንሰእን ኣብ 1981 ዓመተ ምህረት ዝተወልደት ማዕበል መሓመድ ክለይ ኣቦኣን ኣዲኣን ወላዲኣ ተጋዳላይ መሓመድ ክለይ ኣብ ናይ 1985 ዓመተ ምህረት ውግእ ባረንቱ ወፍሪ ባሕሪ ነጋሽ፣ ኣዲኣ ተጋዳሊት ለተንሰእ ድማ ኣብ 1988 ዓመተ ምህረት ኣብ ውግእ ምድምሳስ እዝ ናደው ተሰዊኦም። እዛ ወለዳ ክስውኡ እንከለዉ ኣብ 1985 ጓል 4 ዓመት፣ ኣብ 1988 ድማ ጓል 7 ዓመት ዝነበረት ቆልዓ፣ ሓደ ካብ መጋድልቲ ወለዳ ከምኡውን መዛምድቲ ወላዲታ ዝነበረ ተጋዳላይ ስዩም ብርሃነ ካብ ሜዳ ኣትሒዙ ናይ ምክንኻናን ኣጆኺ ናይ ምባልን ደሓር ድማ ሙሉእ ብሙሉእ ናይ ምዕባያን ሓላፍነት ዝወሰደን ኣብ ጽቡቕ ደረጃ ንኽትበጽሕ ምስ በዓልቲ ቤቱ ብምዃን ዝጸዓረን እዩ። እዚ ሕጂ ኣብ ወጻኢ ዝነብር ተጋዳላይ ምስ በዓልቲ ቤቱ ብምዃን ነዛ ሕድሪ ስዉኣት ዝኾነት ጓል ክልተ ስዉኣት ብጾቱ ኣምሂሩ ኣዕብዩን ናብ ሓዳር ከም እትበጽሕን ዝገበረ እዩ። ሎሚ ማዕበል ምስ ወዲ ስዉእ ተመርዕያ ኣደ ኣርባዕተ ደቂ ኮይና ኣላ። ህይወትን ናብራን ማዕበል መሓመድ ክለይ ምስ ናይ ሕድሪ ስድራ ቤታ፣ ስድራ ቤት ስዩም ብርሃነ ከመይ ይቕጽል ኣሎ? ብዛዕባ እዝን ካልእ ዝሰዓበ ምዕባለን ኩነታትን ህይወት ናይ ጓል ክልተ ስዉኣት ዝኾነት ማዕበል መሓመድ ክለይ ከመይ ከም ዝቐጸለ፣ ብዓቢኡ ኸኣ ተጋዳላይ ስዩም ብርሃነ ሕድሪ ስዉኣት ምፍጻምን ሃገራውነት ኤርትራ ምኹላዕን ብዛዕባ ክግበር ዝግብኦን ካልእ ሃገራዊ ጉዳያቱን እውን መብርሂ ሂብና ኣሎ። ንከታተሎ። ናይ ደመይ ጻማ ጽብቕቲ ግርማ በረድ ትርኢተይ ፍትውቲ ዘውደይ መጻኢት ዓደይ ትርእያ ኣዒንተይ በኩሪ ትምኒተይ። ሰላም ንዝደሊ ፍታውና ሰላም እዩ። ደቡ ንዘይፈልጥ ኣብ ልዕሊ ሰላም ንዘባጭ ግን ውጋእ! ስዩም፣ እዛ ሃገር እዚኣ ካብ ሓሙኽሽቲ እያ ወጺኣ ከም ሃገር ቆይማ። ብሸርሕታት ናይ ኣሜሪካን ናይ እንግሊዝን ኣብ 50ታት ጠፊኣ ዝነበረት፣ እንደገና ቃልሲ ህዝቢ ኤርትራ፣ ካብኡ ናብኡ እውን እቲ ዝዓበየ ቃልሲ ዘካየደ ህዝባዊ ግንባር ብዝኸፈሎ መስዋእቲ ኤርትራ መጺኣ ናጻ ኮይና። ሕጋዊ ንምግባራ ከኣ ሕጋዊ ረፈረንደም ተገይሩ ከኣ ከም ሃገር ቆይማ ልኡላውነታ ኣኽቢራ። ከም ዝጠቐስካዮ 65,000 መስዋእቲ ተኸፊሉ ብዚ። ብድሕሪኡ ድሕሪ 7 ዓመታት ወራር ወያነ ስዒቡ ብምኽንያት ዶብ ተባሂሉ፣ እቲ ቀንዲ ዕላምኡ ግን ንኤርትራ ንምሕኻኽ፣ መንግስታ ንምቕያር፣ ባሕራን ወደባታን መሬታን ንምግባት እዩ ነይሩ። ኣብዚ እውን ልዕሊ 19,000 ዋርሳይን ይከኣሎን ተሰዊኦም ብሓባር ህላውነታ ከኣ ቀጺሉ። ኣብዚ ሕጂ ዘለናዮ ካብ 2020 ኣትሒዙ ከኣ ናይ ዕንደራ ኲናት ከኣ ብወያነ ኣብ ልዕሊ ህዝቢ ኤርትራን ተኸፊቱ እዩ። ኣብዚ እውን መስዋእቲ ተኸፊሉ ኣሎ። እቲ ውሽጢ ሃገር ዘሎ ተጋዳላይ፣ ዋርሳይ፣ ሕጂ እውን እቶም ዝወለድናዮም መንደላይ ሃገር ይከላኸሉ ኣለዉ። ኣብ ደገ እውን ዝበዝሕ ነዛ ሃገር ኣለኹ እናበለ ኩሉ ዝውፊ፣ ብፖለቲካ ይኹን ብዲፕሎማሲ ይኹን ቃልሱ ዝቕጽል ዘሎ ኣዝዩ ብዙሕ ኤርትራዊ ኣሎ፣ መንእሰይን ዓበይትን። ውሑዳት ግን መስመሮም ዝሰሓቱ፣ ብናይ ወያነ ሕልሚ ዝጓዓዙ፣ ብናይ ምዕራባውያን ሕልሚ ክቋደሱ ዝደልዩ ኣለዉ እሞ፣ ነዚ መንእሰይ እንታይ ክትብሎ ትደሊ? ነዚ ናይ ውሽጢ እንታይ ትብሎ? ነቲ ጸኒዑ ሃገር ኣጽኒዑ ዘሎ፣ ነቶም ናይ ደገ ከኣ ቁሩብ ተናኺፍካዮ ኣለኻ። ታሪኽ ምስሊ ናይ ህዝቢ ኤርትራ ጽንዓት እዩ። ሓድነት እዩ፣ ፍቕሪ እዩ፣ ምምካት እዩ፣ መወዳእትኡ ከኣ መስዋእትነት እዩ። ዳሕራይ ዝበደሎ ከባቢ የብሉን። ካብ ደቡ ሓሊፉ ዝዓመጾ ነገር የለን። ኣብታ ደቡ እዩ ዘሎ፣ ኣብታ መሬት እዩ ዘሎ። ከምቲ ኣቦታትና ሲ ንርስቲ ይዋጋኣላ ኣንስቲ ይብሉ ማለት ሲ እሳቶም ሕጂ ደገ ወፂኦም በትሮም ሒዞም ዋልትኦም ሒዞም ዝከላኸሉ እኳ እንተኾኑ ኣንስቲ ከይተረፈ ንርስቲስ ይምክታ እየን። ሕጂ እንታይ እዚ መሬት እዚ ስቕ ኢልካ ብሸፈጥ ዝተመስረተ ዶብ ኣይኮነን። ሃገር ነይሩ እዩ ተገቢቱ ብሰብ ረብሓ ገበቲ ናይ ዓለም ንዓና ጥራይ እውን ኣይኮነን እኮ። ሕጂ ንኣብነት እቲ መከራ እቲ ሽግር ምስቲ ዓቕምታትና ናባና ስለ እተደራረበና እምበር እቲ ናታቶም ኣጀንዳ ዓለም ምሕማስ እዩ። ካልእ ታእለታት የብሉን። ሓሚስካ ኣብ ዝኾነ ትኹን ሃገር እንተ ደኣ ትሕዝቶ ናታ ሃልይዋ ምግሓጥ እዩ። ወይ እውን መንቋሕቋሕታ ዘለዋ ሃገር እንድሕር ኮይና ከዓ ከይትዓቢ ጽልዋ ከይትገብር ከዓ ምዕባጣ ዓይነት እዩ። እቲ ኣብ ርእሴና ቅሉዕ ዝኾነ ወራራት ዝተኻየደ ምኽኑይ ዝኾነ ወራራት ዋላ ሓንቲ ምኽንያት የብሉን። ወያነ እንድሕር ኮይና ኣንጻር ጥቕማ እያ፣ ናይ ፕሪንሲፕል ጌጋ እያ ገይራ፣ ናይ መትከል ጌጋ እዮም ገይሮም ወያነ። እቲ ድንቁርናኦም ንሕና ፈጠርቶም፣ ንሕና ክነቕቶም፣ ንሕና መሃርቶም፣ ንሕና ኣብ ኮረሻ ኣራት ኪሎ ኮፍ ዘበልናዮም ምሳና ጽጉዕ ኢሎም የቐንየልና እንተዝብሉ ነይሮም ኮሪዖም ከቢሮም ምነበሩ፣ ዝትንክፎም ከማን ኣይነበረን። ነዚ ግን ኣይረኣዮምን ዘይኮነ ሰብ ረብሓ ስለ ዝኾኑ ወያነ ብባህሪኣ ከዓ ክትሽቅል እምበር ከተሸቅል ባህሪ የብላን። ከም ባህሪ የብላን። ከተሸቅል ትኽእል ፍጥረት ኣይኮነትን። ሕጂ ልኡኽ ናይቶም ገበቲ ኮይና ኣብ ርእሴና እዚ ዘይተጸበናያ ኣብ መበል ሸውዓይ ዕድሜና ዘይተኣደነ ሆይልካ ምስ ትሕዝቶ ናይ ኢትዮጵያ ምስ ህዝቢ ኢትዮጵያ ወራር ተኻይዱ ተመኪቱ ግን ድሕሪኡ እውን ኣይተማሃሩን። ድሕሪኡ እውን ፌደራል ኣጥቂዕኻ ዓባይ ትግራይ ኣብ መቓብር ኤርትራ እያ ትምስረት ከምኡ ይብሉ። ዓባይ ትግራይ ሲ ኣብ መቓብር ኤርትራ እያ። ኤርትራ ምስ ቀበርካያ ምስ ኣጥፋእካያ ዓባይ ትግራይ ሽዓ ትምስረት። እዚ ሕልሚ እዚ ቁሩብ ኣእምሮ ዘይብሎም ኮይነ እምበሪ ንሓደ ዘስነቐካ፣ ንሓደ ዝፈጠረካ፣ ንሓደ እያ ዝኾነካ ከምኡ ክትብሎ ግፍዒ እዩ። መስጣ እዩ ከዓ። ዋጋ ከዓ ከፊሎምሉ እዮም። ንሕና ንምክሓሉ ትሕዝቶ ሃሊና ኣይኮነን። ኣብ ሓቂ ስለ እተመርኮስና ኢና። ጽንዓትና ካብ ምንታይ ዝበዝሕ? ኣብ ቅንዕና ስለ እተመርኮሰ እዩ። መኸተና ከዓ ብታሪኽ ዝመፀ እዩ ከም ዝበልናዮ። ካብ ገድላዊ ህይወት ገድልና ቃልሲ ተትሒዝካ ዝመፀ ክሳብ መጨረሻ ናይ መኸተ ወለዶ ዝመፅእ ዘሎ ስለምንታይ ሕራነ እንድሕር ርኢኻ ኣይበደልናን። ኣብ መሬትና ኢና፣ ንመሬትና ኢና ንከላኸል ዘለና። እዚ ልኡኽ ኮንካ መፂኻ፣ ከብድኻ ቀዲምካ፣ ልኡኻት ናይቶም ኣጋንንቲ ኮንካ ክትመፅእ ከለኻ ግን ንዓኻ እውን ዋጋ ከም ዘኽፍለካ ኣልሚስዎም እኮ እዩ ዘሎ። ብኣና ጥራይ ዘይኮነ በቲ ሕብረተሰብ ናይ ኢትዮጵያ ኣብ ምንታይ ኩነታት ትጥመቱ ኣለዉ እኮ እንድሕር ኣእምሮ ዘለዎም ወዳእታ ኤሊት ኣይትርዳእን እያ። ዕድሚኣ ብከምኡ እንዳካወሰት ክትነብር ስለ ትደሊ ደኣ ኣሎ እምበር እቲ ህዝቢ ምስኪናይ ህዝቢ ትማሊ ጽጉም ነይሩ ምእንቲ መሰሉ ክቃለስ ከም ዘለዎ ዝደገፍናዮ መሰሉ እውን ኣይረኸበን። ኣደ ትግራይ እንታይ እያ ረኺባ? መመሊሳ እያ ትኸፍል ዘላ። ናብ ዝኸፍአ ከዓ ሕጂ ቅርሕንቲ ከዓ በደል ንዘለኣለም እውን በየናይ ይቕረታት ክምለስ ዝኽእል ከዓ ኣብ ውሽጢ ህዝቢ ኢትዮጵያን ህዝቢ ኤርትራን ፈጢሮሞ ዘለዉ በዞም ኤሊታት እዚኣቶም እዮም። ስለዚ ኣነ እንታይ እየ ዝብል፣ ኣብ ውሽጢ ምናልባት ስለ ዘየለኹ ዘይኮነ ክመጽእ ከለኹ ዕዘብ እየ። እቲ ሕራነ እቲ መኸተ ቦትኡ ኣሎ። ሕጂ ተጣባቓይ ናይ መንግስቲ ኤርትራ፣ ተጣባቓይ ናይ ኣነ ዋጋ ዝኸፈልኩሉ ብጾተይ፣ ኣነ እውን ግዜ፣ እቲ ወርቃዊ ግዜ ኣነ እውን ክመሃረሉ ኣብ ዝለዓለ ክበጽሓሉ ዝግብኦ ግዜ ንሃገር እየ ወፍየ መጽየ ብቕንዕና ኣበርኪተ እየ። እታ ክጋነን ኣይክእልን ይኽእል። እታ ጥምዓዊት፣ እታ ንእሽተይ ኣበርክቶ ናተይ ተደሚራ ግን ሓደ ታሪኽ ፈጺምና ኢና። ሕጂ እውን እዚ ኣብ ሃገር ዘሎ መንእሰይ ኣብ ትሕቲ እቲ መንግስቲ ኮይኑ፣ ኣብ ትሕቲ እቲ ምክልኻል ኮይኑ ታሪኽ ይፍጽም ኣሎ። ኣብ ደገ እውን ልክዕ። ዝገርመካ ኣብ ደገ እውን ሳላ እቲ ርኽበት ናይ ሚድያታት ተጋደልቲ፣ ዋርሳይ፣ መንደላይ ከይተረፉ መኸተ መሊኡ እዩ። ትሕጎስ ኢኻ። ኮፍ ኣይንብልን ኢና። እንጀራና እንዳደለና ከለና ብዝተፈላለየ መራኸቢ ብዙሃን ዋላ በዛ ሞባይል ከዓ ኮፍ ኢልካ ስራሕኻ እናሰራሕኻ ኣብዘን እዝንኻ ነበርካ መኸተታት ኣሎ። ናይ ወራራት ጉዕዞ፣ ናይ ምዝላቕ ዝነበረ ኩነታት፣ ናይ ነፍሲ ወከፍ ውዕለታት ናይቲ ገደስ ገደሲ ናትና ተበግሶ ዝነበረ ናይ ጽላእ ወራራት ብዝከኣለና መጠን ምስ ብጾት ኮይንና ኣብ ደገ እውን ጎስጓሳት ንገብር ኢና። ሕጂ እንታይ እየ ክብል ደልየ፣ እታ መደምደምታ ምስልና ታሪኽና እንታይ እዩ? ታሪኽ መኸተ እዩ። ታሪኽ ጽንዓት እዩ። ኣይበደልናን ከ እንታይ ኢና ክንብድል? ዝበደልናዮ ነገር ሻዕብያ እንታይ ይበድል? እንታይ ድዩ ሻዕብያ? ሻዕብያ እኮ ስነ ሓሳብ እዩ። ከም ኣካል ኤፍሬም፣ ስዩም፣ ካልእ ካልእ ክንብል ንኽእል ንኸውን። እወ፣ ፊዚካል ንሕና ኢና። ግን ሻዕብያ ኣተሓሳስባ እዩ። ሰናይ ኣተሓሳስባ። ካብ ደቡ ሓሊፉ ንከባቢ ጎረባብቲ ብሓባር ትነብረሉ ብሰላም ዘለካ ኸዓ እንካን ሃባን እናተባሃልካ ብሰላም ክትነብረሉ ትኽእል ዘተሓሳስባ እዩ። እዚ ዝጽላእ ዘሎ ሕጂ። እዞም ሰይጣውንቲ ገበቲ እዚ ሕማቕ ኣርኣያ ስለ ዝኾነ ንኸባቢ፣ ስለዚ ከይጎበዘ ከሎ ብንግህኡ ምዕባጥ ሓይሽ። በትሪ ሓቂ ትቐጥን እምበር ኣይትስበርን። ስነ ሓሳብ ናይ ህዝባዊ ግንባር ከኣ ሰርሲሩ እዩ ኣብ ከባቢና ከይዱ ዘሎ፣ ይኸይድ እዩ ዘሎ። ስለዚ ንምክሓል ኣይኮናን፣ ንጽቡቕ ነገር ንሕና ብዝከኣለና መጠን ከነበርክት ኢሉ ዝሰርሕ ውድብ ነይሩ፣ መንግስቲ ከኣ ኣሎ ሕጂ። ንሕና ነዚ መልዕሎ ወይ ሓለፋ ንደልዮ ነገር ከኣ ኣይኮነን። ንጽቡቕ ነገር እንድሕር ደኣ ኣብ ከባቢኻ፣ ካባኻ ሓሊፉ ኣብ ከባቢኻ እውን ኣስፋሕፊሑ ሰናይ ትነብር፣ ሰላም ትነብር፣ ምዕባለ ከኣ ትርኢ። ስለዚ ሲ ይፋል ኣብ ደገ ዘለኻ ብዝከኣል መጠን ነፍሲ ወከፍና ከምቲ ብዝከኣለና ንብል ዘለና ሃገር እዩ ቀዳምነት። ዋላ ኣብቲ ጥጡሕ ናብራ ድዩ ስደት ኮንካ ትነብር ዘለኻ፣ ደሃይ ሃገርካ መስመር መራኸቢ ግበር። ኣይትረስዕ። ብግዝያዊ ሚድያታት ገለለ ኣይተተዓሾ። እቲ ዝበዝሕ ካብኡ እዩ ዘሎ፣ መስመሩ እዩ ዘሎ። ትሪኦ ኢኻ ነጸብራቕ ናቱ፣ ኣብ መዓልቲ ናጽነት፣ ኣብ መዓልቲ ስዋኣት ትሪኦ ኢኻ ህዝቢ። መንእሰያት ሲ ብዕድመይ ትበሎ ዋላ ብገጻት ሲ ፍልይ ዝበለ ርሒቑ ዝነበረ እከብ ስለ ዘሎ፣ ሕጂ እውን ከምኡ ንቐጽል ይብል። ኣብ ደገ ዘሎ፣ ኣብ ውሽጢ እውን ከምቲ ቀዲመ ዝጠቐስክዎ ኣብ መኸተ እዩ ዘሎ፣ ኣብ ተሃላልታ እዩ ዘሎ። ረዲኻኒ? ስለዚ እንታይ እሞ ክብሎ ንዕኡ? ኣብቲ ውዕሎ ኣላ እታ ኣደ፣ ኣብቲ ውዕሎ ኣሎ እቲ ኣቦ፣ ኣብቲ ውዕሎ ኣሎ እቲ መንእሰይ። ስለዚ ሲ ኣብ መገድኻ ቀጥ ምባል ጥራይ እዩ። መጻኢና ብሩህ እዩ። ዝተጋገናዮ ነገር ደቀሲና ደቂስና ንሓድረሉ ጉዳይ ስለ ዝኾነ፣ ግደፍ ንዓና ንጎረቤትና ክኸውን ዝኽእል ምዕዶ ስለ ንህብ፣ እዚ እዩ ናህና ትሕዝቶ። ትኮር ትሕዝቶና ሰናይ ተግባር፣ ሰላም፣ ነዚ እዩ ናትና ውዳሴ፣ ናትና መዝሙር እዚ። ካልእ እንታይ ዕለታት፣ ካልእ ትሕዝቶ ገንዘብ ስለ ዘለና ወይ ዝያዳ ሂብና ወይ ሎቢታት ስለ ዝፈጠርና ኣይኮንና። ሰናይ ሓሳብ እያ ንሕና ዕጥቅና። ስለዚ እሱ እየ ክብል ዝደሊ። ኣብ ወጻኢ፣ ብፍላይ ከኣ ኣብዚ እዋን እዚ፣ እቲ ማሕበራዊ ሚድያ ሓደ ናይ መቃለሲ ባይታ እዩ ኮይኑ ዘሎ። ብደረጃ ዓለም እውን እንተርኢናዮ፣ ኤርትራውያን ድሒርና ኢና ኣብዚ ተሳቲፍናዮ። ኣቐድም ኣቢሉ ታሪኽና ክስረቕ፣ ታሪኽና ብወያነ ዘንቢዑ ክቐርብ፣ ነቲ ታሪኽ ናይ ተጋዳላይ ብፍላይ ንሳቶም ከም ዝፈጸምዎ ኣምሲሎም እናሰረቑ ክትርኹ፣ ኣሳእልና ከይተረፈ እውን ምልክታት ናቶም እናገበሩ ክቀያይሩ እዮም ጸኒሖም። ኣብ ዝሓለፈ ተርኢናዮ እውን ኣቐድም ኣቢሉ ብጎስጓስ ብዙሕ ገንዘብ ኣፍሲሶም ብዲጂታል ወያነ ዝፍለጥ ኣንጻር ኤርትራ፣ ኣንጻር ታሪኻ ብዙሕ ስርሓት፣ ብዙሕ ናይ ሓሶት ወይ ፌክ ንብሎ ንጥፈታት እዮም ከካይዱ ጸኒሖም። ኣብዚ ዳሕረዋይ እንድሕር ርኢናዮ፣ ብዙሕ ኤርትራዊ ብናቱ ተበግሶ ዝደፍኦ ዘይብሉ ነዚ ተቓሊሱ ዳርጋ ኣብ ዓወት እዩ በጺሑ ዘሎ እውን ኣብ ደገ ክንሪኦ ከለና እሞ፣ ብዛዕባ እዚ ከ እንታይ ትብል? እወ፣ ናይ ሚድያ ሕጂ እቲ ኣብ ደገ ኣነ ድርብ ቃልሲ ኣሎ እየ ዝብል። ብሓፈሽኡ እቲ ህዝቢ ኤርትራ ድርብ ቃልሲ እዩ ዘካይድ ዘሎ። ሓደ እቲ ፊት ንፊት ብጥይት ውግእ ማለት እዩ። ብካልኣይ ነገር ከዓ ጥይት ዘይብሉ ውግእ ከዓ ኣሎ። እቲ ፖለቲካዊ ጎስጓሳት ብሚድያ እናገበርካ፣ ሳላ ሚድያታት፣ እተን ዝተቆፅራ ሚድያታት ሎቢታት ጌርካ፣ ኣብተን ኣንከር ዝበሃላ ሚድያታት እናኸድካ ገንዘብ እናገበትካ፣ ምክንያቱ እሳተን ከዓኒ ናይ ረብሓ ሚድያታት እየን፣ ዘገልግልኦ ንመን ምዃነን ፍሉጥ እዩ። ድሕሪ ገንዘብ ሂብካየን ዘይክውን ነገራት ሓንቲ ነጥቢ እንድሕር ረኺበን 99 ኣባዚሐን ኣብ ሚድያ ናይ ምቅላሕ ባህሪአን እዩ። ንኸምኡ እየን ከዓ ተሰሪሐን ማለት እዩ። ስለዚ ኣብ ከምዚ ምናልባት ብቕንዕና ይበራብር ኣሎ፣ ይሰርሕ ኣሎ ብዝከኣሎ። ከምቲ ዝከኣሎ ጌርና ዶ ኣይተወረርናን ዶ ኣይተሰረቕናን ዶ ማለት ግን ኣይኮነን። ሳላ ሚድያ ወያኔ ብዙሕ ታሪኻዊ ስእልታት ናህና፣ ታሪኻዊ ውዕሎታት ናህና ክሰርቁ እዝን እዝን ክብል ኣይክእልን እየ። ዝያዳ ንስኹም ትፈልጥዎ ብዙሕ ነገር እዩ። ንሕና እውን ንዕዘቦ ሚድያ ኮንካ ክብልዎ ዝግብኦ ዘይምስሎም መልክዕ ገይሮም ከቕርቡ ዝፍትኑ እዮም። ኣብ መወዳእታ ግን እንታይ እዩ? ታሪኽ ታሪኽ እዩ። ታሪኽ ንዝተወሰነ እዋን ክስረቕ ይኽእል እዩ። ኣብ ቀዳማይ ኲናት ዓለም ዝተሰርቀ ታሪኻት ከማን ምስ ግዜ ይምለስ እዩ፣ ናብቲ ዋና ታሪኽ ይምለስ እዩ። ሕጂ እንታይ እዩ? ምናልባት ንእሽተይ ሓቂ ምፅኢኻ መሓፍስቲ ጌርካ ነቲ ካብዝን ካብትን ዝሰረቕካዮ ነገር ጌርካ ሚድያታት ገዚእኻ ምቅላሕ ብዙሕ ኣሎ። ብዝኾነ እንታይ እየ ዝብል፣ ዝከኣሎ ገብር እዩ ህዝቢ ኤርትራ። ማለት ማዕሮ ማዕሪኡ በቲ ባጀታዊ ነገር ሎቢታት ቆፂርካ ካልእ ነተን ሚድያታት ምግዛእ ኣብ ዕላማታት እውን ስለ ዝፈላለ፣ ኣብ ዕላማታት እኮ እዩ እቲ ቀንዲ፣ ገንዘብ ጥራይ እውን ኣይኮነን። ምክንያቱ እተን ምዕራባውያን ዝኽተልኦ ሜላ ግደፍ ገንዘብ ሂብካየን ከይሃብካየን እውን ነቲ ናትካ ሰናይ ዕላማታት ስለ ዘይድግፍኦ፣ ሕጂ ብመትከል እውን ምሳኻ ስለ ዘይራኸባ፣ መሊሰን መሓፍስቲ ገንዘብ ረኺበን ኣኻዕቢተን ከቃልሕኦ ባህርያዊ እዩ። ሕጂ እንታይ እቲ ቃልስና ክቕፅል ክኽእል ኣለዎ። ብፍላይ ኣብ ዳያስፖራ ጥርናፈ ካልእ ብዝከኣል መጠን ኣለዋ ሃገራውያን ሚድያታት ዝተፈላለየ፣ ብዝተፈላለየ ፌስቡክ ኣሎ፣ ዩቲዩብ ኣሎ፣ ትዊተር ኣሎ፣ ብዙሕ ነገር ኣሎ። ከም ሎቢታት ዓይነት ድዩ ከም ፒቲሽን ጌርካ ናብቶም ዝምልከቶም ኣካላት ናይ ምስዳድ ኣሎ። ጥርኑፍ ኣገባባት ታሪኻዊ ስራሓት ዝስራሕ እዩ። ብምውድዳር ግን ምስቶም ቆለምፅ፣ ምስቶም ሰረቕቲ፣ ምስቶም ኣቐዲመ ዝበልክዎም ክሽቅሉ እምበር ከሸቅሉ ዘይተፈጥሩ፣ እቶም ዝልእኽዎም ዘለዉ እውን ኣብ ኣተሓሳስባ ስለ ዝረዳድኡ ንግዚኡ ዝዕንቅሰካ ነገራት ኣሎ። ዘየለ ኣይኮነን፣ ግን ኣይንንብርከኽን። ፅባሕ ንግሆ ከምቲ ኣላሽ ኣበልናዮም ዝበሃል ኣብ ሰውራና ዝነበረ ደርፊ ኣላሽ ከም ነብሎም ዝጠራጠር ኣይኮነን። ምክንያቱ በጥሪ ሓቂ ትቐጥን እምበር ኣይትስበርን እያ። ዋጋ ክፍለካ ክእል ይኸውን፣ እንተ ብግዜ ድዩ እንተ ብዋጋ፣ ግን በዓል ታሪኽ ዋና ኣለዎ። ስለዚ ኣነ እንታይ እየ ዝጥምት፣ ኣብ ጎረቤትና ህዝቢ ትግራይ ክነቅሕ ኣለዎ። ልዕሊ ኩሉ ህዝቢ ትግራይ፣ ንሕና ንህዝቢ ትግራይ ዝበደልናዮ ነገር የብልናን። ህዝቢ ትግራይ እውን ሕማቕ ንብሎ ነገር የለን። ክነቅሕ ክኽእል ኣለዎ። መላምንቲ ሓዊ ኢና ካብ ቅንዕና። እቲ ኤሊት ንዕኡ ዘይጠቅም ነቲ ሕብረተሰቡን ንጎረቤቱን ዝገብሮ ዘሎ እንታይ ኢሎታት ዕንደራ ግን ኣይፋል ይኣኽሎ ክብል ክኽእል ኣለዎ። ልክዕ ኣብ ሚድያ ኣብ ደገ እውን ኣለዉ ናታቶም ዝተፈላለዩ ሚድያታት ኣለዎም። ገለገሊኦም ርድኦም ይምለሱ ኣለዉ። ተጋጊና ኢና ዝብሉ እውን ኣለዉ። ውሕዳት ክኾኑ ይኽእሉ፣ ግን ምስ ግዜ እንዳበዝሑ ክመፁ ስለ ዝኽእሉ፣ ንሕና ከዓ እቲ ዳይሜንሽን ናይ ቃልሲ ንሕና ከነስፍሖ ክንክእል ኣለና ብኩሉ መልክዕ ብዝከኣል መጠን። ማዕረ ማዕረ እቲ ናይቲ ኣብዚ ውሽጢ ሃገር ዝግበር ኣብ ደገ እውን ዝከኣለ ገብር እዩ ከም ዝብለካ ዘለኹ። ሃውስ ክለብ ኣሎ ሕጂ ንኣብነት ንሳተፎ በዛ ሞባይልካ ኮንካ መዓት ጎስጓሳት ንዝፈለጠ ንዘይፈለጠ ከተፍልጥ፣ ነቲ ውዕሎታት ናይ ገድሊ፣ ነቲ ወራራት ዝነበረ፣ ነዚ ናይ ሕጂ ዘሎ ብምዝማድ እንታይ ተባሂሉ ግብረ መልሲ ናይ ምላሳት ኣሎ። ኣኻሊ ድዩ ተልካኒ ግን ኣይኮነን። ተስፋ ገብር ከዓ፣ ምክንያቱ ዓቕሚ እውን ኣሎ። ኣዝዮም ሃይቴክ ዝተምሃሩ ክሳብ ናሳ ድዩ ካልእ ካልእ ኣዝዮም በላሕቲ ዝኾኑ መንእሰያት ኤርትራውያን፣ ብሓገዝ ናይቲ ቆንስላዊ ጉዳያት ናህና ከዓ እንዳኣኻኸብካ ታርኦም ከበርክቱ ኣብ ሃገር መፂኦም ኣብኡ ናብ ዝተፈላለዩ ሚድያታት ክሕግዙ ክዋስእዎ ዝግብኦ ስለ ዝግበር፣ ኣነ ክትሪኦ ከለኻ ኣብዚ መዓልቲ ናፅነት ዝውዕል፣ ኣብዚ መዓልቲ ሰማእታት ዝውዕል ህዝቢ ትሪኦ ከለኻ፣ ብፍላይ ድሕሪ እዚ 2018 ኣዝዩ ተዓፃፃፈ ቁፅርን እንደገና ስምዒታት መፅእ ስለ ዘሎ፣ እንዳበረኸ ክኸይድ ከም ዝኽእል እዩ ኣነ ናተይ ትምኒትን እምነትን። ኣብ ወጻኢ ዝነብር ዘሎ ህዝቢ ኤርትራ ብቁጽሪ እውን ውሕድ ኣይኮነን። ብዝተፈላለየ ብስደት ዝኸደ ማለት እዩ። ዝተፈላለየ ዓቕሚ ከኣ ኣብቲ ብስደት ዝነብረሉ ሃገር ኣጥርዩ ኣሎ። ኣብ ዝለዓሉ ደረጃ ዝበጽሑ ብቁጽሪ ክትሪኦም ከለኻ እውን ውሕዳት ኣይኮኑን። ሓኻይም ኣለዉ፣ ከምዚ ክትብሎም ዝጸናሕካ መሃንድሳት ኣለዉ፣ ኣብ ዝተፈላለየ ሞያ ማለት እዩ። ናይ ኣይቲ ክኢላታት ኣለዉ። ኣዝዩ ኣዝዩ ብዙሕ ቁጽሪ ኣሎ እሞ፣ እዚ ኸኣ እንተ ተኣኪቡ ንኤርትራ እውን ክጠቕማ እዩ። ኣብ መወዳእትኡ ናብ ነገራዊ ሓይሊ ተቐይሩ እሞ ኣብ ኣወዳድብኡ ከመይ ክኸውን ዝብል ርእይቶ ኣለካ? እወ፣ ሕጂ እዚ ብውልቂ ዘይኮነ፣ እዚ ኣቐዲመ ዝጠቐስክዎ እቲ ቆንስላዊ ጉዳያት ነፍሲ ወከፍ በዓል ሞያ ይኹን ሃገራዊ ክምዝገብ ዝግብኦ ይመዝገብ ተባሂሉ ዳርጋ ኣቐድም ኣቢሉ ዝሓዞ ሰነዳት ኣለዎ። ዝከኣለ መጠን ጎስጓሳት ገይሩ፣ ታራ ከም ዝበልካዮም AI፣ ኣርቲፊሻል ኢንተሊጀንስ፣ IT፣ ኢንፎርሜሽን ቴክኖሎጂ፣ ካልእ ካልእ ዝተፈላለየ ጽፍሕታት ዝበጽሑ መንእሰያት ኣለዉ። ናይ ብሓቂ ሕጂ ኣብ ምምእዛኖም ኣብ ምጥርናፎም ጻዕርታት ተጀሚሩ እዩ ይግበር ኣሎ። ግን ምእታን ክዓቢ ዝያዳ እውን ስጡም ዝኾነ ርክባት ሃሊካ ኣበርክቶ ናታቶም እውን ኣብ ፖለቲካ ጥራይ እውን ኣይኮነን፣ ኣብቲ ሞያዊ ክእለት እውን ምስ ነፍሲ ወከፍ ኮሌጃት ናይዚ ሃገር ዘሎ ርክባት ጌርካ እቲ ከበርክትዎ። ንኣብነት ኣብዚ ናይ ትማሊ ናይ ፌስቲቫል ዝነኣራናዮ በዞም መንእሰያት ተኣምር ዝኾነ ምህዞን ስንዓንሲ ኣነ ናይ ብሓቂ እያ ገሪምኒ። ኣብ ነፍሲ ወከፍ ጽሒፈዮ ሰኒደዮ እውን ኣለኹ። ምኽንያቱ ሲ ከተዕልለሉ ንሓረስታይ ዝጠቅም ነገራት፣ ከም ታብሌት ጥራዝ ኢሎመን ዘለዉ ክሳብ ሓምሻይ ክፍሊ መወከሲ ፕሮግራማት፣ ካልእ ንፀሓያዊ ነገራት ከመይ ጌርካ ተጠቒምካ እዚ ፀዓት ዝበሃል ነገራት ዘለና ፀቕጢ ከተፋኹስ ትኽእል፣ መጎጎ ካብ 4 ዋት ናብ 1 ዋት ተጠቒመን ኣበርክተአን ከም ዘብላ ምህዞታት እዞም መንእሰያት ክትርኢ ከለኻ ኣሎ እቲ ሶርስ፣ እቲ ምንጪ ኣሎ እዚ ህዝቢ ኤርትራ። ሕጂ እቲ ናይ ዓለም ዘሎ ቴክኖሎጂ ከዓ ሓጋዚ ስለ ዝኾነ፣ ብፍላይ ከማና ከምዚ ደረጃታት ኣዝዮም ሃይቴክ ዝተምሃሮ ኤርትራውያን፣ ጽቡቕ ኣለኻ፣ ውዳበ የድሊ እዩ። ኣይተጀመረን ኣይኮንኩ ዘለኹ። ብተበግሶ ናይቲ ቆንስላ ጉዳያት ኣብ ነፍሲ ወከፍ ሃገር ተጠርኒፎም ክምዝገቡ ብዝከኣል መጠን ከዓ ኣብ ዕርፍቲ ናታቶም መፂኦም ኣብ ሃገር ዘበርክትዎ ምትእስሳር እውን ምስተን ኮሌጃት ክገብሩ ይፀዓር እዩ። ኣነ ከም ዝሰምዖ ከም ዝረኣኽዎ ንገለገለ እውን ካብቲ ቆንስላዊ ጉዳያት ገለ ከም ዘበልክዎ። ስለዚ ኣብዚ ግን ጠጠው ክብል የብሉን፣ ክዓቢ ኣለዎ። ኤርትራዊ ዘይረገፃ ቦታ የብላን። ናይ ብሓቂ ከዓ ትምክሕቲ ዘይኮነ እቲ ዓቕሚ ኣይኩ ናይ ኤርትራዊ ከዓ ተጋጌት ዘይኮነ ኣብ ዓለም ተመስኪሩ ሲ ሻውዓይ ደረጃ ተዋሂቡ ኣሎ መስለኒ። ንምግናን ኣይኮነን። እዚ ኩሉ ፀቕጥታት እናሃለወ እቲ ትሕዝቶ ናይ ምርዳእን ናይ ምምሃዝን ተኽእሎና ሓያል እዩ። ንትምክሕቲ ይኮንናን ዓቕሚ ኣለና ኢና ንብል ዘለና። ስለዚ ሰላም እንተንረክብ፣ ዓቕሚ እንተንረክብ ስንታይ ምኾንና ትርእዮ እኮ ኢኻ ካብዚ ፌስቲቫላትና። ንኣሽቱ ቆልዑ ዝውህዝዎ ምህዞታት ቀሊል ኣይኮነን። ካብታ ዘላቶም ሓርኮትኮት እናበለ። ስለዚስ እቲ ብደገ ዘሎ ኣብቲ ጸጋ ናይ ቴክኖሎጂ ዘሎ መንእሰይ ስጡም ዝኾነ ርክባት እንድሕር ነንሕድሕዱ ድሕሪኡ ከዓ ኣብ ዝጥዕሞ መፂኡ ኣብ ዝብለካ ዘለኹ ኣብ ሃገር ርክባት ገይሩ ጎስጓሳት እንድሕር ጀሚሩ ብሩህ ይመጻኢና። ተቐባሊ ሓንጎል ኣሎ፣ ተቐባሊ መንእሰይ ስለ ዘሎ ሓጋዚ ደፋዒ ሓይሊ እዩ ክብል ይኽእል። ከምቲ ክትጠቕሶ ዝጸናሕካ ህዝቢ ትግራይ ብሰንኪ መሪሕነት ናይ ወያነ ብዙሕ ኣደራዕ ወሪድዎ እዩ። እቲ ዝኸፍአ ከዓ ካብ ፍርቂ ሚልዮን በብዝተፈላለየ ዝወፅእ ዘሎ ሓበሬታታት ክሳብ 1 ሚልዮን ዝኸውን ካብ ህዝቡ ዝበዝሕ ከዓ መንእሰይ ኣብዚ ሰለስተ ግዜ ዘካየዶ ናይ ዕንደራ ኲናት ኣህሊቕዎም እዩ። እቲ ናይ ምግባር ዓቕሙ ናይ ወያነ ዳርጋ ናብ ጥቓ ዜሮ እዩ ወሪዱ። ገና ግን እቲ ሕልሞም ኣይቀሃመን ክበሃል ይኽእል እዩ። ብዝተፈላለየ ሚድያ እውን ከምኡ ትሰምዕ እሞ ህዝቢ ትግራይ ተማሂሩ ዶ ትብሎ ካብዚ ዝሓለፈ ኲናት? ከመይ ይመስለካ? እንታይ ትምህርቲ ወሲዱ ትብሎ? ዋእ፣ ኣነ እኳ በታ ንእሽተይ ዓቕመይ ምናልባት ብዙሕ ክግምግም ኣይክእልን እየ፣ ግን እንታይ እየ ዝብል፣ ኣብ ዝሓለፈ ኣብቲ ሸውዓተ ዕድሜናሲ፣ ብእሰያስ ጸጋይ ተደሪሳ ሄለን መለስ ዝመለሰታ መዓስ ከ ነይርዎ ዓቕሚ ተጎርሚሱ እንዲ ዓቕሚ ዓሚ ትብል፣ ምናልባት ቅንጭብ ኣቢለ እየ እታ ሕጡበ ጽሑፍ ዝብላ ዘለኹ። ወያነ እኮ ዓቕሚ የብሉን። እቲ ኤሊት እየ ዝብል ዘለኹ ሕጂ። ነፍሲ ወከፍ ኤርትራዊ ኣብ ደገ ንሃሉ ኣብ ውሽጢ፣ ንሕና ዋላ ኢትዮጵያ ዘይኮነት ስርዓት ኢና ንብል። እቲ ስርዓታት ይበዲልና፣ ስርዓት ሃይለ ስላሴ፣ ስርዓት ደርጊ ኢና፣ ስርዓት ወያነ ሕጂ እውን። እዚ ናይ ህዝቢ ኢትዮጵያ ወራር ኣይኮነን፣ እዚ ናይ ወያነ ወራር እዩ። ክሊር ካት። ትግራይሲ ዓባይ ከመይ ጌርካ ካብ ኣምሓራን ካብ ኤርትራን ካብ ዓፋርን ኢልካስ ትግራይ ከመይ ጌርካ ክትምስረታ እንድሕር ኮንካ፣ ከምቲ ብሂላቶምሲ ንዓና ጸላእትና ጥሜትን ሻዕብያን እዮም ኢሎም። በዓል መለስ ከለዉ እኮ እዩ ጥሜትን ሻዕብያን እዩ። ንጥሜት መድሃኒቱ እንታይ እዩ? ዝራእትኻ ኣስፊሕኻ ምዕባለታት ልምዓት ጌርካ ካብ ጥሜት ትወፅእ ማለት እዩ። ድሌትካ ንክትገብር እንድሕር ኮንካ ንሻዕብያ ምጥፋእ እዩ። እዚ ናቶም ሕልሚ። እዚ ሕልሚ እዚ ግን ብተግባር ዘይከይድ ራእይ፣ ስቕ ኢልካ ሕልሚ ትሓልም ትኽእል ኢኻ፣ ዘይትጭበጥ ሕልሚ ግን ምስ ክውንነት ምስ ዓቕምኻ ዘይከይድ እዩ። ኣደናጊሮም ህዝቢ ስለ ዘለዎም ነቶም ኣሸቀልቶም ከዓኒ መልኡልና እንዳበሉ ከይዶም። ናትካ ዋጋ ናይ ገዛእ ርእስኻ ዝሕመካ እኳ ተኾነ ከም ህዝቢ ትግራይ ትሓልየሉ እኳ ኢኻ ክነግረካ። ኣነ ናይ ውልቀይ ዘይኮነ ዋላ ብሃገር ደረጃ ህዝብና ብመንግስትና ህዝቢ ትግራይ ክጠፍእ፣ ህዝቢ ትግራይ ክብደል፣ ናብ ዝነበሮ ክምለስ ዝደሊ ሰብ የለን። እዚ መርገፂ ናይ ህዝቢ ኤርትራ እዩ። ህዝቢ ኤርትራ ማለት ህዝቢ ትግራይ እንተስኢኑ ትማሊ እኮ ጅዲ እዩ ነይሩ። እዚ ብቕንዕና ሓንቲ ጠሓኒት መኪና ጥራይ ኣብ መቐለ ዝነበረትሉ እዋን እኮ ህዝቢ ትግራይ እኮ ኣብዚ መፂኡ ይሰርሕ ነይሩ። ኣብዚ እኮ እዩ መዕቆቢ እዩ ነይሩ። እንታይ በለ ህዝቢ ኤርትራ? ዋላ ሓንቲ ዝበሎ ነገር የለን። ስለዚ እንታይ እየ ክብል ደልየ? ህዝቢ ትግራይ ይለብም። በዳሊኻ ኣለሊ። ህዝቢ ኤርትራ ኣይኮነን በዳሊኻ። ንድሕሪት ተመሊስካ ታሪኽ ፈትሽ። ኣፈጣጥራኻ ከማይ ይረአ። ስለዚ በዳሊኻ ምሳኻ ኣለዎ። ዕፉኣ ካብ ማህፀንካ ዝወፀ ኣይፋል በሎ። ሓደ ፅሉእ ዝኾነ ጉጅለ ዋጋ ከፊሉ ክነሱ ሕጂ ከዓኒ ኣብቲ ዕንክሊል ኣሎ። ከምዚ ክንገብር ንኽእል ኢና ዓቕሚ ዘየሎ ከሎ ምትላል ካልእ ምርጫ ከ የብሉን። ምኽንያቱ ብታሪኽ ስለ ዝሕተት ኣብዚ እዩ ክነብር ዝደሊ። ሰላም እንድሕር ኮይኖም ክሕተቱ እዮም። እቶም ወይጦታት ብወረጦ ተነቒሎም ኣብ ሕጊ ክቐርቡ እዮም። ኣብ ኢትዮጵያ ይትብል ኣብ ህዝቢ ትግራይ። ስለዚ እቲ ክመጾም ዝኽእል ሳዕቤን ስለ ዝርድኡ እንታይ እዩ ሕጂ ኣብ ምክዋስ ዓቕሚ ዘይብልካ ከለኻ ዓቕሚ ኣለኒ ከምዚ ክገብር እየ ስቕ ኢልካ ኣብ ሃተውተው ስለ ዘለዉ ቀዳምነት ቀዳምነት ህዝቢ ትግራይ ይለብም። ይኣኽለካ ዝኸፈልካዮ ዋጋ። ስሩዕ ኣነጋግራ ከማን በታ ዝዓቕሙ ህዝባዊ ግንባርሲ ሰማእታቱ ብጥርኑፍ መገዲ ካብ ታሪኹ ኣትሒዙ ክሳብ ሕጂ በገባብ ብኽብሪ ይስንድ፣ ይነግር ከኣ ይርድእ ከኣ። ካብ ታሪኾም እንተሪእኻ ከምኡ እዩ ተራእየ። ዘይመፀ ይመፀን እዩ ክሳብ ሕጂ እውን። እንታይ እዩ ዋግኡ እዚ? እንታይ ረብሑ? ትማሊ ትግራይ ለሚዓ ነይራ፣ ፅቡቕ ትዕበ፣ ንሕና ንሕጎስ። ኣብኡ ኺድና ክንሰርሕ እንድሕር ክኢልና ጎረቤትና እንድዮም፣ መላምንቲ ሓውና እኮ እዮም ህዝቢ ትግራይ። ስለዚ እንታይ እዩ ዝብል? ቀዳማይ ቀዳማይ ህዝቢ ትግራይ ተበራበር፣ ፍለጥ፣ ዋጋ የኽፍለካ ኣሎ። እቲ ካብ ማህፀን ዝወፀ፣ ካብ ማህፀንካ ዝወፀ ኤሊት እዩ። እቲ ዓቕሚ ኣለኒ ኢሉ ሕጂ ስቕ ኢልካ ኣብ ዘይክውን ሳላ ሚድያታት፣ በቲ ሃብቲ ኢትዮጵያ ዝገበቶ፣ በቶም ኤሊታት ኣብ ደገ ዘለዋ ሚድያታት ኣለኹ ብል ኣሎ፣ ዘየለኹ ኣሎ። ጨጓር ከልብስ ኣሎ ኣሎ እናተባሃለ ሞት ይብሉ። ስለዚ ኣነ ናይቲ ኤሊት ጉዳይ ብዙሕ ስክፍታ ሂበንን እዩ። ህዝቢ ትግራይ ግን ኣረዳድኡ ክሰፍሕ ክኽእል ኣለዎ፣ ክፈልጥ ክኽእል ኣለዎ፣ መን እዩ ጎኑ ክፈልጥ ክኽእል ኣለዎ። ሕጂ እውን ናይ ዝሓለፈ በሰላ ይኣክል። ህዝቢ ኤርትራ ከዓ ይቕረ በሃሊ ይረስዓ እዩ ብባህሪኡ። ቂም ዝሕዝ ኣይኮነን። ተረዳእ፣ ኣብ ደገ ሃሎ ኣብ ውሽጢ ሃሎ ቋንቋ ናይ ህዝቢ ኤርትራ፣ ስምዒት ናይ ህዝቢ ኤርትራ፣ ምስሊ ናይ ህዝቢ ኤርትራ ተረዳእዮ። ንዓኻ እውን ክጠቕመካ እዩ እየ ክብል ዝኽእል ኣነ። ኢዶም ክምናዕ፣ እግሮም ክስላዕ፣ ጉዶም ክቕላዕ፣ ይቕጽል ባርዕ፣ ምልክዕቲ ቤትና፣ ሰላም ኣስፊና፣ ዓመት ደፊና፣ ክንሪኣ ገና፣ ምስካት ኣለና። ዕረፍቲ ልበይ፣ ዋጋ ደመይ፣ ብሌን ዓይነይ፣ ሓዳስ ቤተይ ወላዲተይ። ስዩም፣ ከምቲ ዝበልካዮ፣ ከምቲ እውን ድምፃዊት ፍረ ህይወት በሪሁ ዝበለቶ፣ ዓቕሚ እውን ኣይነበሮምን። መዓስ ነይርዎም ዓቕሚ ወያነ? ብዓቕሚ ናይ ካልኦት እዮም ክዋግኡ፣ ብዓቕሚ ናይ ካልኦት እዮም ጎብለላት ኮይኖም ክወፁ ዝፍትኑ። ዝሓለፈ ርብዒ ዘመን እውን ርኢናዮም ኢና። ህዝባዊ ግንባር ካብ ፈለማ ማለት እዩ፣ ምምስራት ናይ 75 76 ናይ ህወሓት ኣትሒዙ ንህወሓት ወይ ንወያነ ክሳብ ምምፃእ ናፅነት ክሳብ ኣራት ኪሎ ባዕሉ እዩ እናተዋግአ ጎኒ ጎኖም፣ ብፍላይ ካብቲ መካናይዝድን ናይ ኮማንዶን ስራሓት ባዕሉ እናሓገዘ እዩ፣ ብረት እናሃበ እዩ፣ ካብ ዘሎ ሎጂስቲክስ እናካፈለ ኣብ ኩሉ መዳይ ዋላ ኣብቲ ደጀናት ከይተረፈ ዝሕግዞም ነይሩ። ነዚ ግን እቶም መራሕቲ ብዙሓት ኣይዝክርዎን። ዋላ እኳ ዝበዝሑ እውን ኣብ ዝሓለፈ 3 ዓመት ኣብቲ ቀዳማይ ብድሕሪኡ ከዓ ኣብዚ ናይ ሰለስተ ናይ ዕንደራ ኩናት እውን እቶም ቀንዲ ዝበሃሉ እኳ ዋላ ጠፊኦም እንተለዉ፣ ገና እቲ ኣተሓሳስባ ኣብ ልዕሊ ኤርትራ ዘሎ ንህዝቢ ኤርትራ ምንብርካኽ፣ ንመንግስቲ ኤርትራ ምእላይ፣ መሬት ኤርትራ ምግባት፣ ባሕራ ምውሳድ፣ ዘይነበረት ሃገር ካልእ ንሶም ዝዕንድሩላ ዓባይ ትግራይ ምምስራት እቲ ሕልሚ ገና ቅሂሙ እውን ክትብሎ ኣይትኽእልን ኢኻ። እሞ እዚ ኩሉ እናሓገዞም ከሎ ህዝባዊ ግንባር መንግስቲ ኤርትራ እውን ኣብቲ ፈለማ ስለምንታይ እዮም ወያነ ንህዝቢ ኤርትራ ዝቐንእሉ፣ ንመንግስቲ ኤርትራ ንሻዕብያ ዝቐንእሉ? እንታይ ጸገሞም? ረብሓኻ ዓቕሚ። ኣነ ሕጂ እንታይ እየ ዝብል መስለካ፣ ሰባት እውን እኮ ክልተ ሰባት ምሽ ከተወዳደር ከለኻ ሲ እቲ ሓደ ትምህርታዊ ዓቕሙ ወይ ኣካዳሚያዊ ዓቕሙ ላዕሊ ኮይኑ ደረጃ ንቕሓቱ ሕጂ እቲ ፍልጠቱ ኣብ መሬት ከውርዶ ከሎ ካብቲ ካልኣዩ ብልጽ ይብሎ። ምኽንያቱ እቲ ደረጃ ትምህርቱ ኣብ መሬት የውርዶ ስለ ዘሎ፣ ይርዳእ ስለ ዘሎ፣ ረብሕኡ ከዓ ምስ ህዝቡ ምዃኑ ይርዳእ ማለት እዩ። ንቕሕ ኢሉ። ሕጂ ኣነ ደረጃ ዓቕሚ ክብል እኽእል እየ። ምናልባት ብመጽናዕቲ ዝተመርኮሰ እንተዝኸውን፣ ክኢላታት ኣጽኒዖም ስለምንታይ እዩ እዚ ሕብረተሰብ ሕጂ ኣብ ሕብረተሰብ ኣቲና ከይንዛረብ ቁሩብ ተኣፋፊ እንዲ፣ ግን እቲ ሕብረተሰብ ከዓ ኤሊታት ስለ ዝፈጥር እዩ። ሕጂ እዞም ኤሊታት ሲ ስለምንታይ እዮም? ካብ ታሪኽ እኮ እዩ፣ ካብ ዘመነ መሳፍንቲ መጺኻ እኮ ኣብ ርእሲ ህዝቢ ኤርትራ ዝተገብረ ታሪኽ ጸብጺብካ ዝውዳእ ኣይኮነን። ዋላ ኣብቲ ስርዓታት ናይ ሃይለ ስላሴ ይኹን ናይ ደርጊ እቶም ቀንዲ ልኡኻት ውሻጠኻ ዝፈልጡ እውን እኮ እሶም እዮም ነይሮም። ብቕንዕና ሽት ኢሎም ዝሕብሩ ዝነበሩ እውን እኮ ንሶም እዮም። ኣብ ዝኾነ ይኹን ነገር ሕጂ ብታሪኽ ተኣሳሲሩ ግናያት ዝኾኑ ኤሊታት ኣለዉ። ነቲ ሕብረተሰብ ዘይጠቕሙ፣ ነቲ ጎረቤት እውን ዘይጠቕሙ። ሕጂ እውን ከምኡ እዮም ዘለዉ። ብሰንሰለት መጺኻ ኣብ 50 ዓመት ዶ ኣብ 100 ዓመት ኩሉ ግዜ ኣብ ታሪኽ ከምኡ ኣሎ። ጸለማት፣ ከዳዕቲ፣ ገበቲ ይመጹ እዮም። በዚ ደቡብ ናህና ዝበሃል ነገር ሰጊሮም፣ ዶብ ሰጊሮም ዝግብቱ፣ ዝሃስዩ፣ ዝራስዩ፣ ዝሰርቁ ኩሉ ግዜ ብታሪኽ እንተሪኢኻ ተፈቲሽካ እቲ ታሪኽና፣ ኣነ ብዙሕ ዘንብብ መጽሓፍቲ ኣይኮንኩን፣ ካብ ዝሰምዖ ካብ ዝርእዮ ግን ብዙሕ ታሪኽ ኣሎ እዚ ሕጂ። እሱ ስለ ዝኾነ ሕጂ እዚ ዝወለዶ ክኸውን ይኽእል ኢኻ ትብል፣ እቶም ኤሊታት ዝፍጠር። ሕጂ ብሓፈሻ ነቲ ሕብረተሰብ ክትብሎ ኣይትኽእልን ኢኻ፣ ከተጸልሞ ኣይትኽእልን ኢኻ። ካብኡ ዝፍጠሩ ግን ግናያት ኣለዉ፣ ሓደ እኽሊ ኣለዉ። ስርናይ ዘሪእኻ ሓደ እኽሊ ዝፈሪ ስለ ዘሎ፣ ሕጂ መጀመርያ ጥቕሞም እውን ኣይርድኡን ኣለዉ። ናይ ውሑዳት ረብሓ። ከምቲ ናይ መሳፍንቲ፣ ሕጂ ከዓ ናይ ውሱናት። ተሪኢኻዮም ኣብ ኣዲስ ኣበባ ይትበል፣ ኣብ ትግራይ ይትበል፣ ኣብ ደገ ይትበል፣ እቶም ዘርኢ ናቶም ብስጋ ዘርኢ ኣብ ላዕሊ ደረጃ ኣብፂሖሞም። ክሳብ ነፈርቲ ከይተረፈ ዝውንኑ፣ መራኽብ ዶ ከይተረፈ ገይሮሞም። ግደፎ ናይ ገዛ ወዲ ገዛ እሞ ሕሰቦ። ሚልዮነራት ገይሮሞም ኣብ ደገ፣ ኣብ ኤውሮጳ፣ ኣብ ኣሜሪካ ከይዶም ሲ ማልያ ዘይብሉ ኢንቨስተርስ ንበሎም ወይ ከዓ ወነንቲ ትካላት ክኾኑ በቂዖም። ክሳብ ክንደይ ኢኻ ከይደካ እዚ ግን? ሕሰቦ እሞ ብግባተ ናይ ካልእ እሞ ንውሑዳት ዝውክል ጥራይ ክትገብር እንድሕር ትነብር ኮንካ፣ ብዓጸፍኡ ከኣ ሃስያ ኣለዎ። ሕጂ እንታይ እየ፣ ስለምንታይ እንድሕር ኮይኑ፣ ኣነ ምናልባት ዓቕመይ ድሩት ስለ ዝኾነ፣ ብታሪኽ ክትሪኦ ከለኻ ግን ሓሓሊፉ ዝመጽእ ካብኡ ገባቲ ዝኾነ ጉጅለ ኣሎ። ሕጂ እውን ልክዕ ከምኡ እዩ ተፈጢሩ ዘሎ። እዚ ኤሊ እዚ ምግባት ንዓይ ጥራይ፣ ንዓይ ጣዕመኒ እምበር፣ ብዛዕባ እቲ ሕብረተሰቡ እንተዝሓስብ፣ ቅድም ለውጢ ኣብቲ ሕብረተሰቡ እዩ፣ ደሓር ከኣ ኣብ ከባቢኡ። ኣብ ትግራይ ምዕባለ ክመጽእ፣ ህንጻታት ክመጽእ፣ ማይ ከም ድላዩ ክመጽእ፣ ክኾነሉ፣ ኤሌክትሪክ ከም ድላዩ እንድሕር ክኾነሉ ኮይኑ፣ ቅድም ሰላም ክረክብ ኣለዎ። ተሃኒጹ ግን ድሕሪ ሰላም ዘይብልካ ኮንካ፣ ናብ ኲናት ትመርሖ ኮንካ፣ እቲ ዝሰራሕካዮ ዝሃነጽካዮ ክዓኑ ምዃኑ እንድሕር ክትርዳእ ዘይትኽእል ኮንካ፣ ጸገም ናይ ብስለት ኣለካ። ናይ ኣተሓሳስባ ጸገም ኣሎ። ሕጂ ኣነ እሱ ኮይኑ ይርዳኣኒ ብዝዓቕመይ ክትንትን። እዚ ኤሊት ኩሉ ግዜ ካብኡ ዝመጽእ ግናይ ገባቲ፣ ራሳይ፣ ሓሳዊ፣ ሓሳድ። ረዲኻ ኣለኻ? ተደሪርካ ክትሓድር ከለኻ ብጻዕርኻ ዝቐንኣልካ ከምኡ ዓይነት ይፍጠር መጽእ። ሕጂ ግን እክብ ዝበለ ዓቕሚ ዘለዎ ጽንዒ ከዓ ስለምንታይ እዚ ከዓ ምፍታሹ ኩሉ ግዜ ንሕና እውን ኣብ ደገ ከምኡታት ምስ ገለገለ ብፆት ንዛረበሉ ኢና። ስለምንታይ ከም ዘጓንፈና ንብል ኢና። ካልእ ግን እቲ ዝስዕብ እዩ። ኣነ ከዓ እቲ ዝስዕብ ንከምዚ ዝኣመሰለ ኤሊት ካብዛ ቅድስቲ መሬት እዚኣ ዝተፈጥረ ዝስዕብ ግን ሓደ ሓደ ግዜ ኮንሰርን ንገብረካ። ስለምንታይ? ንመን ኢኻ ኸ? ትማሊ ሃገር ትመርሕ ነርካ በብፅፍሑ፣ ትማሊ ሰማዕታትካ ቀቢርካ ባዕልኻ ውዒ ደሞም ከይተረፈ ዝረኣኻ፣ ሕጂ ብዘይጠቅም ናይ ውልቃዊ ንበሎ ካልእ በሎ ክሕደታት ኣላጊስካ ታሪክ ክትጥምዝዝ ግን ኣይትፈትን። ኣይፋል፣ ኣይፋል። ታሪክ ባዕሉ ክሓተካ እዩ። ደቅኻ ባዕሎም ክሓትኻ እዮም። እንታይ ኢኻ ትምህር ዘለኻ ንስድራኻ? እዚ ታሪክካ ክትድውኖ ኣይትኽእልን ኢኻ ከዓ። ንግዚኡ ግን ሓሰሲ ንጎቦ እውን ትኽውሎ የብልኻ። ሓሰት ንጎቦ ትኽውሎ የብልኻ። ሓቆም እዮም። ንግዚኡ እዩ ንፋስ ክሳብ ዝወቕዓ። ከምቲ ሓሳውን ቆርበትን እንዳሓደረ ፈኩስ ዝበሃል ግን ኩሉ ግዜ ገንዘብ ክትህብ ንሎቢታት ኣይትነብርን ኢኻ። ናይ ግዜ ሕቶ እዩ። ምስ ግዜ ግን እንዳፈኾሰ ክኸይድ ይኽእል እዩ። ስለዚ ኣነ ብመጽናዕቲ ስለምንታይ ከምኡ ዘጓንፈና? ስለዚ ጠንቁ ምፍላጡ ጽቡቕ እዩ። ብዝከኣል መጠን ከዓ ውሽጥኻ ጥራይ ዘይኮነ ነቲ ጎረቤትካ እውን ክቃለሰሉ ዝኽእል መገድታት ምፍጣር እውን ሓጋዚ ይኾን እዩ ዝስምዓኒ። ስለዚስ ንሕና ኣብ ገድሊ ከለና ሲ ምንቅስቃስ ናይ ወያነ ጥራይ ዘይኮነ ብሓፈሽኡ ናይ ኢህደን ንበሎ ዋላ ናይ ኦሮሞ ምንቅስቃስ ንድግፍ ነርና። ንምንታይ ኢና ንድግፍ? ንናጽነት ኣይኮንናን፣ ንመሰሎም ስለተገፉ፣ መሰሎም ስለ ዘይረኸቡ፣ ውፅዓት ስለ ዝኾኑ ንቃልሶም ብመትከል ንድግፎ ነርና። ሕጂ ግን ኣብ ገለገለ ታክቲካል ኣሊያንስ የድልየና። ንሕና እውን ክንበልሕ ክንክእል። ስትራቴጂክ ኣሊያንስ መን እዮም? ታክቲካል ኣሊያንስ ንገጥሞም ከ መን እዮም? ምክንያቱ ኩሉ ግዜ እውን ጉራሃት ኮይና ክንነብር የብልናን ዝብል ኣረዳድኣ ኣለና ኣነ። ህዝቢ ኤርትራ እዚ ሕጂ ኣጥሪዎ ዘሎ ሃገራዊ ሓድነት፣ ሃገራዊ መንነት፣ ዶባታ ዝተሓፍረት ሃገር ምፍጣር፣ ክብራ ዝሓለወት ሃገር ከኣ ኣብ ዓለም ከም ትፍለጥ ምግባራ ስቕ ኢሉ ዝመጸ ኣይኮነን። መስዋእቲ ከፊሉ፣ ብዙሕ ሓጎጽጎጽ እውን ተሓሊፍዎ እዩ ኣብ ግዜ ብረታዊ ገድሊ ንኽጸሪ ማለት እዩ። ኣብ መወዳእታ ምስ ጸረየ ከኣ እቲ ናጽነት መጺኡ፣ እቲ ገዚፍ ሰራዊት ካብ ጸሊም ኣፍሪቃ ዝበሃል ከኣ ብህዝባዊ ግንባር ተሳዒሩ ነበረያ ነበረ ኮይኑ እዩ። ነዚ ሓድነት እዚ፣ ነዚ መንነት እዚ፣ ነዚ ጥሙር ዝኾነ ኣካይዳ ንኽመጽእ ብዙሕ ተደኺሙሉ፣ ብዙሕ ተሰሪሑሉ እዩ። እታ ቀንዲ መሰረት ከኣ ርእሰ ምርኮሳ እያ። እቲ መንግስቲ፣ እቲ ሃገር ባዕሉ ይጥመ ይጽማእ፣ ይውሓድ ይብዛሕ፣ ባዕሉ ብዝሰርሖ ክነብር እዩ ዝደሊ። እዚ ኣተሓሳስባ እዚ ከኣ ክሳብ ቆልዓ ሰሪጹ ኣሎ። ኣባና ጥራሕ ዘይኮነ፣ ከምዚ ንሪኦ ዘለና፣ እዚ ኣተሓሳስባ እዚ ኣብ ጎረባብቲ እውን ይሰርጽ ኣሎ። ሃገራት ምዕራብ ስለምንታይ እዮም ንመንግስትን ህዝብን ኤርትራ ዝጻብእዎ? ካብዚ ስነ ሓሳብ እዚ ዶ ኸውን? እንታይ ይረኣየኻ? እወ፣ ሕጂ ሓቂ ሓይሽ እቲ ዓቕሚ ሓቲት እዩ ንኹሉ ክትገልጾ። ካብቲ ገድላዊ ተመክሮ እንደገና ኣብ ስደት መጺኻ እውን ትሪኦ፣ ትዕዘቦ። ብፍላይ ከማን ኣካል ናይቲ ሕብረተሰብ ኮንካሲ፣ ሲቲዘን ናይቲ ዘለኻዮ ወሲድካ፣ ኣብ ምርጫን ካልእ ካልእን ክትሳተፍ ከለኻ፣ እቲ ኣተሓሳስባ ናይ ምዕራብ እረኣየካ እዩ። ብዘይካቲ ብጥቕሉሉን ሳላቲ ውርጹጽን በሊሕን መሪሕነትና ዝሕብረና፣ ንስኻ እውን ብኣካል ከድካ ክትሪኦ ከለኻ፣ ነቶም ሃውስ ረፕረዘንታቲቭ ትመርጾም እኮ ትዛረብ ኢኻ። ዛሬ ከም እንታይ ኢና በዲልና? እንታይ ስለ ዝገበርና ኢና? ንሕናስ ንመርጸኩም ኣለና። እዛ ዓዲ እዚኣስ ንእሽተይ እያ። እንታይ ኣንጻርኩም? ሕጂ እውን እኮ እዚ ኩሉ በደላት ገርኩምልና ኣብ ርእስና ኮነ፣ the door is open፣ ዝምድና ክንገብር ምሳኹም። ቁስልና ክንሓክኽ ኣይኮንናን፣ ዓቕምና እውን ኣየፍቅደልናን እዩ። እንታይ ገበርናኩም? ኣብ ርእስና ስለምንታይ እዩ ዝበትሪ ኩሉ ግዜ? ምውጥዋጥ ጥራይ ዘይኮነ፣ ብለኣኽትኹም ጌርኩም ሲ ኣብ ርእስና ቅሳነት ትኸልኡና። እንታይ ጌርና ተልካዮም ዘይፈልጥዎ እኮ ኣይኮኑን። ግን እቲ ተልእኾ ናይቲ ስርዓት ኣባና ጥራይ እውን ኣይኮነን። ኣብዚ ሃዋኺ ዝኾነ ኣተሓሳስባ ወይ ከዓ ኣጀንዳ ገባቲ ዝኾነ ስርዓት፣ ምናልባት ንሕና ውሑዳት ምስ ምዃንና፣ ምስ ተመክሮ ናይ ዕድሜና እውን፣ ሰላም ረኺብና እውን ነቲ ዓዲ ክነዕብየሉ ዝኽእል ኩነታት፣ እቲ ሃስያታቱ ናባና ዝያዳ ኣርድኣና እምበር፣ ኣየነይቲ ሃገር እሞ እያ ብምዕራብ ዝቐሰነት? ትማሊ ናይ ሊብያ እሞ ንረኣያ፣ ንመሓመድ ቃዛፊ ንህዝቡ ከመይ ነይሩ? ትራይባል ተባሂሉ ዶ ኣብኡታት ካልእ ታእለታት ነይሩ ኣይነበረን። ህዝቢ ሊብያ እኮ ጽቡቕ እዩ ነይሩ። ዘይሕብሩ ነቲ ስርዓት ቀቢእኻ ግን ኣብ ምንታይ ኩነታት እትዮም ኣለዉ? ህዝቢ ሶማል ኣብ ምንታይ ኩነታት እትዮም ኣለዉ? ንኸይድ ዩክሬን ኣብ ኣፍ ደገ ናይ ሓደ ሓያል ሃገር መጺኻ ክትኽትኽ ከለኻ ሳዕቤን እኮ ኣለዎ። ሃዋፂ ሃዋኾ ዝኾነስ ኣተሓሳስባ ስለ ዝኾነ ጽልዋ ናቱ እዩ። ንዓና ከዓ ንበይንና ኣይኮነን፣ ንዓለም ሙሉእ እዩ፣ ንዓለም ሙሉእ እዩ። ስለዚ ንዓና ከዓ ፈሊና ክንሪኣ እንድሕር ኮይና እታ ኣተሓሳስባ እያ። እታ ስነ ሓሳብ ናይ ህዝባዊ ግንባር ወይ ናይ ሻዕብያ ንብላ ንዓ እዮም ዝቃወማ ዘለዉ እኮ። ኢጋድ፣ ዋ፣ ኢጋድ እንታይ ኣበር ዘለዎ እዩ? ብሓባር ዘለካ እናተዋሃብካ ብሰላም፣ ጸላእቲ ኣለካ ከዓ ብሓባር ከዓ ትከላኸል እምበር እኮ ክትግብት እውን ኣይትኽእልን ኢኻ። እዚኣ እኮ እያ ንጎረባብቲ ምናልባት ምስቲ ድኽመታት ናይዚ ከባቢና ዘሎ ስርዓታት ተኣሳሲሩ ካብቲ ቀጥታዊ መግዛእታዊ ዝነበረ ሓድሽ መግዛእቲ ንዓኻ ዝመስል ኩርኩር ኮፍ ኣቢልካ ስድራ ቤትን ገለን ኣብ ዓዲ ኤውሮጳ ሪሶርስ ናይቲ ሃገር እንዳጋሓጥካ እቲ ስትሪን ዊል ወይ ከዓ እቲ ስቴርሶ ባዕልኻ ሒዝካ ምምራሕ ኣመሎም ስለ ዝኾነ መንቋሕቋሕታ ዝገበረ ከዓ እና ቀርሰምካ ንድበር ነይሩ። ኣይፋል ኢልና ከዓ ንሕና ሃገር ምስ ረኸብና ኣይፋል፣ ዋላ ምስ ኢትዮጵያ በዲሎምና እንዲዎ ደሓን ክትፍለይ ደለይን ግን ንሕና ኣቕረበ ሃልቲ ኢና ብሓባር ንረብሎ ንኸባቢና እውን ክንብል ምስ ጀመርና እዛ ስነ ሓሳብ እዚኣ ሕጂ ንሕና እውን ንዓና ጥራይ እውን ኣይኮነን፣ ኣብ ነፍሲ ወከፍ ዋላ ኣብዘን ሃገራት ዕራብ መዓስከር ጌርካ ድዩ ካልእ ጌርካ ድዩ ሪሶርስ ናቶም ንምግሓጥ ድዩ ነቲ ዘይነበረ ትራይባል እንዳምጻኻ ናይ ሃይማኖት እንዳምጻኻ ዋ ነፍሲ ወከፈን እኮ ዋላ ፈተውትና ተዘይኮኑሲ ማለት ሲ ኣዝዮም ፈተውትና ወይ ጸላእትና ዘይኮኑስ ነተን ሃገራት ክትሪኦም ከለኻ ዝብደሉ ዘለዉ እኮ ብሕልና ክትጣበቀሎም ትፍትን ኢኻ። እንታይ ስለ ዝገበሩ እዮም? ካበይ ናበይ ከ? 800 መዓስከራት ኣብ ዓለም ምግባር እንታይ ማለት እዩ? እንታይ ማለት እዩ እዚ? እንታይ ክትገብር ኢኻ ትግብት? ኣነ ዝበልኩኹም ግበሩ። ስለዚ ንሕና በይንና ንቃለሶ ኣይኮንናን። ዓለም ግን ሕጂ ምንቋሕቋሕታ ገይሩ ኣሎ። ካልእ ምርጫታት ረክብ ኣሎ። ካልእ ደንበታት ዒቕ ኢልዎ ኣይፋል ይብል ኣሎ። እታ ኣተሓሳስባ እዚኣ ከዓ ንሕና እውን ንሕወሳ ኢና። ካብ ገድሊ ሒዝና ንፅርቲ ዝነበርና ብሓባር ምስ ጎረቤትካ ዋላ እውን ካባኻ ርሒቑን ዘሎ እንካን ሃባን እናተበልካ በብዓቕምኻ ክትነብረሉ ትኽእል ኩነታት እዚኣ ፕሪንስፕል ናህና፣ መትከል ናህና እያ፣ ስትራቴጂ ናህና እያ። ነዚኣ እዮም ዝፃብእዋ ዘለዉ። ኣብ በይንና ከዓ ኣይኮነን ብቕንዕና ክንሪአን። ከም ዝበልኩ እዩ። ሓይሊ ሃልዎን ኣይሃልዎን ብዕልዋ ጌርካ ዶ ብኻልእ ጌርካ ዶ ኢራቅ እንታይ ጌራ? ጀነራል ፓወል ናይቲ ናይ ስርሒት ሓላፊ ዝነበረ ባጎነታት ሰሪዕኻ ኣብ ትሕቲ መሬት ዝተቐብረ ኬሚካል ኣሎ ሳዳም ከም ዝሰርሕዎ ተባሂሉ ዘይክውን ሓቅታት ኣምሲልካ ወራር ተኻይዱ። ኣብ መወዳእታ ግን ኣጋግዮምና ኢሉ ባዕሉ ብጀነራል ኣብ ግዜ ምማቱ ኣጋግዮምና ስለያ ናህና እቶም እንታይ ዕለታት ኢሉ። ኮሊን ፓወል። ኮሊን ፓወል ወይ ሕሰቦ። ነዚ ሕጅስ ናይ ብሓቂ ጌጋ ድዩ? ብዕላማ ዝተገብረ እምበር እዩ። ባጎነታት ሳተላይት ካልእ ኩዒተን ዝርእያ ኣለዋ ኖ? ኣብኡ ደረጃ ከ ደኣ በፂሑ እዩ ዶ? ግን እቲ ንሶም ዝኸድዎ መገዲ ስለ ዘይፈተዎ፣ ስለ ተቃውሞ፣ ከመይ ጌርካ ኣጸሊምካ ዘይሕብሩ ሂብካ ንዕኡ ተኣልየ ካብቲ ባራክ ኦባማ እውን ብተመሳሳሊ ተጋግየ ዝበሎ ኩነታት ናይ ሊብያ ነይሩ እዩ። ንሊብያ ሕጂ ኣብ ዘይትወጾ ዓዘቕቲ እትዮም ነቲ ህዝቢ ናብ ድኽነትን ናብ ስደትን ናብ ሕድሕድ ምንቋትን ብስም ዲሞክራሲ መሰእተውዎ ተጋግየ ዝበለሉ ኣጋጣሚ እውን ነይሩ። ኣሜሪካ ብዙሕ ሃገራት እናኣተወት እቲ ስም ዲሞክራሲ፣ እቲ ምርጫ፣ እቲ መሰል ሰብኣዊ መሰላት ከም መሳርሒ መተኣታተዊ እያ ትጥቀመሉ። ኣብ ብዙሕ ቦታታት እውን ከምኡ ተራእዩ ዘሎ እሞ ምናልባት ሃገርና ንእሽተይ እያ፣ ውሑድ ህዝቢ፣ ምጡን መሬት እዩ ዘሎ። እታ ኣተሓሳስባ እዛ ንብላ ዘለና ኢና። መሬትና ባዕልና ከነመሓድራ፣ ትጥመ ትድከ ባዕልና ክንመርሓ፣ ብናህና ኣተሓሳስባ ከዓ ክንከይድ እያ። ካልእ የብላን። ይኹን እምበር እዛ ሃገር ከዓ ውሑድ ዘይኮነ ጸጋታት ናይ ተፈጥሮ ኣለዋ። ነዊሕ ዝኾነ ልዕሊ 1200 ዝገማገም ገማግም ባሕሪ ኣለዋ። ክሳብ 360 ዝበጽሕ ደሴታት ኣለዋ። ዘይተበከለ ባሕሪ ኣለዋ። እዚ ብወገን ባሕሪ እዩ። ኣብቲ ናይ ማዕድናት እንድሕር ርኢናዮ እውን ኣብቲ ኑብያን ሺልድ ዝበሃል ከባቢ ካብተን ቀንዲ ማዕድናት ዘለዋ ናይ ወርቂ፣ ናይ ዝተፈላለየ ሓፂን ዘለዋ ሃገር እያ እሞ ምናልባት እዚ ጸጋኣ ከም መርገም ኮይንዋ ዶ ይኸውን ዓይኒ ምዕራባውያን ዝወድቃ ዘሎ? ብዘይካዚ ስነ ሓሳብ። እወ፣ ደማሚርካ እንዴ፣ ጽቡቕ ኣለኻ ኤፍረም። እንታይ ኣነ ሕጂ እቲ ሓፈሻዊ ናቶም ኣካይዳ፣ እቲ ፕሪንስፕል ናቶም፣ እቲ መትከል ናቶም ምግባት እዩ። ምግባት እዩ። ንሶም ብዝበሉኻ ክትከይድ ከም ዘለካ ጥራይ እዮም ዝደልዩ። እሱ እዩ ኸዓ እቲ ዋላ ኣብ ውሽጢ እቲ ዓዶም እንተሪኢኻ እኮ እቲ 1 ካብ 100 ዝበሃል ንሱ እዩ ኩሉ ዝውንኖ። እቲ ዝበዝሕ ህዝቢ ናይቲ ዘለናዮ ዓዲ እኮ መናብርኡ ክትርኢ እንድሕር ኮንካ እኮ ሰብ እኮ ገርሞ እዮም። ለማኒ ደለዎ እዩ ኣብ ዘለኹም ዓዲ እዮም ዝብሉኻ። ማእለያ ዘይብሉ እውን ለማኒ ኣለዎ። ኣይኮነን ንሶም ትማሊ ኣብ ኲናት ናይ ዝተፈላለዩ ሃገራት ናይ ኢራቅ በሎ ናይ ኣፍጋኒስታን በሎ ቲቴሽን ንክረኽቡ ናይ መምሃሪ ሓገዝ ክረኽቡ ኢሎም ዝወፈሩ እኮኒ ግቡኦም ዘይረኽቡ ኣብ ፈቐዶ ጽርግያታት ክልምኑ ይውዕሉ ኣለዉ። ሕጂ እንታይ እዩ እቲ ገባቲ ዝኾነ ኣተሓሳስባ ጀነራሊ ንዓለም ይሓቁና ኣሎ። እዚ እቲ ሓፈሻዊ እንድዩ። ካብኡ ናብኡ እውን ከዓ ሕጂ ካብ ሃገር ናብ ሃገር ከዓ ይፈላለ ምስቲ ኣቀማምጣ ከም ዝበልካዮ። ንኣብነት ኣነ ሕጂ እንታይ እዩ ልክዕ እዩ 1000 ዝኸውን ገማግም ባሕሪ ኣለና ተጠማቲ እዩ። ተዘይተጋገየ ካብ 30 ካብ 100 ንግዲ ናይ ዓለም እውን ዝመሓላለፈሉ መትረባት ኣሎ። እወ፣ ካልእ ልዕሊ ኩሉ ከዓ እቲ ኣተሓሳስባ ስነ ሓሳብ ናይ ህዝባዊ ግንባር ከዓ ኣሎ እሱ ንዕኦም ዘናውፆም። ምክንያቱ መንቋሕቋሕታ ናይ ቀርኒ ኣፍሪቃ ሲ ዘለካ ሪሶርስ ባዕልኻ ክትጥቀመሉ ኣብ ክንዲ ኣብ ውሱን ኢሊታት ኮይኑ ንስድራ ቤቱን ነቶም ገበቲ ዋ ኮኮ ካብ ምዕራብ ኣፍሪቃ ንበዓል ፈረንሳ ከይዱስ ቸኮሌት ተሰሪሑ ናብቲ ዓዲ መፅዩ እንታይ ተገይሩሉ ይፈልጥኒ። እቲ ሪሶርስ ናይቲ ዓዲ ግን ረእዮ ክንደይ ካብ 100 ኢኻ ዝመፅእ። ሕጂ ካብ ኣይቨሪ ኮስት። እወ፣ በዓል ኣይቨሪ ብሓፈሽኡ እተን ምዕራብ ኣፍሪቃ እዚ ዩራኒየም በሎ ኮኮ በሎ ዘይተኣደነ ሪሶርሳት ሕጂ እውን ኣብ ግልጠምጠም ኣትዩ ዘሎ ካብቲ ቀጥታዊ መግዛእቲ ብሓድሽ መግዛእቲ ጌርካ ብወዲ ዓዲ ጌርካ ንዕኻ ኩርኩር ዝግበር ዘሎ ሕዚ ሕጂ ኣይፋል በሃልቲ ኢና ንሕና። ኣይፋል እዚስ ኣየዋፅእን እዩ። ወዲ ዓዲ እንድሕር ኮይኑ ብቕንዕና ንህዝቡ ዝሓሊ እቲ ሪሶርስ ናቱ ኣብ ዓዱ ብሓባር ምስ ህዝቡ ዋ ካልእ ኢንቨስት ክገብር ዝግብኦ ልዕሊ ዓቕምኻ እንድሕር ኮይኑ ከዓ መርሓባ ብሕጊ ናይቲ ዓዲ ተማእዚኑ ዝኸይድ እንድሕር ኮይኑ መርሓባ። እዚ ስነ ሓሳብ እዚ ሕጂ እዚ ስነ ሓሳብ እዚ ኣብ ኣፍሪቃ እንተሪኢኻዮ ዋላ እቶም ሰውራ ኣካይድና ዝብላ ገለመለ ኣይተዓወትሉን። ናህና ግን ሃገር ኣምፅኡ ዶባቱ እውን ቀደም ሕንፁፅ እዩ ነይሩ፣ ሕጂ እውን ሓንፂፁ ባንዴርኡ ብዓለም ሓዊሱ። እቲ ኣተሓሳስባ እዚ ሕጂ ኣብ ውሽጢ እቲ ህዝቢ ናይ ቀርኒ ኣፍሪቃ ከዓ ዝያዳ ሰርሲሩ ክኣቱ ምስ ጀመረ እዚኦም ኣየቕስኑናን እዮም። ተወሳኺ ኣብ ርእሲ እቲ ዘለካ ጸጋ ተወሳኺ ክኾነካ ንዓና የጠምተካ። በር ሓፈሻዊ ክትሪኦ ከለኻ እቲ ግብትና ዓለም ሙሉእ እዩ። ንዓለም ሙሉእ እዮም ዝገብርዎ ዘለዉ። ንዓና እውን ተፈለየ ኣይኮነን እኮኒ። ግን ፍሉይ ፍሉይ ነጥብታት ከዓ ከጠምተካ ዝኽእል ነገራት ስለ ዘሎ ካብቲ ከባቢኻ ከባቢና ንዒቕናየን እኮ ኣይኮንናን ነቲ ህዝቢ። ኣላይ ግን የድልዮ። ውርፁፅን በሊሕን መሪሕነት የድልዮ። እዚ ስለ ዘየለ ሕጂ ኖ ኖ እዚ ሳዕቤን ኣለዎ። ናይ ሰናይ ጽቡቕ ኣብነት ከይከውን ተባሂሉ ጠመተ ንዓና ኣብዚሒልና እዚ ክትብሎ ዝጸናሕካ ተደጋጋሚ ብተልእኾታት እናገበርካ ብኣሸቀልቲ እናገበርካ ሰላም ከይንረክብ ከይንስጉም ዕንቅፋታት ዝግበር ዘሎ እሱ እዩ እቲ ቀንዲ ታእሎታቱ። ተዘይኮይኑ ከምታ መጀመርያ ዝበልኩኻ እስኪ ንገሩና መርገምና እንታይ ኢና ንሕና ረጊምና ኢልካዮም ከምዛ ዝብለካ እቶም ትመርጾም ኣብቲ ፌደራል ከይዶም ዝጣበቑ ነቲ ዘዘለኻዮ ዋ እንታይ እስኪ መርገምና ንገሩና እንተልካዮም ብውልቂ እዝን እዝን ኣለኩም ገለገሊኦም እቲ ዝበልናኩም ስለ ዘይሰማዕኹም እንዲኹም ይብሉኻ። ዋ ዝበልናኩም ንሕና እኮ ሃገር ኢና፣ ንሕና እኮ ህዝቢ ኢና፣ ኣብ ውሽጢ ህዝብና ኣለና። ከምቲ ብቐዳማይ ዝበልኮ ሲ ህዝባዊ ግንባር ፌርኔልኡን ብራዱን ኣብ ሜዳ እዩ ዝበልኩኻ። መሪሕነቱ ኹን ታርኡ ኣብ ሜዳ እዩ ተፈጢሩ። ምስ ህዝቢ እዩ ዝሓስብ፣ ንህዝቢ ዝጠቅም እዩ ዝገብር። ብደገ ተማእዚዙ ኣብ ካይሮ በሎ ወይ ኣብ ካርቱም ወይ እውን ናብ ባቕዳድ ኣይኮነን ተማእኪሉ ክኸይድ። ስለዚ ንህዝብኻ ዝጠቅም ክሰርሕ እንድሕር ኮንካ፣ ኣካል ናይቲ ህዝቢ እንድሕር ኮንካ፣ ኣብ ውሽጢ እቲ ህዝቢ ኮንካ ኢኻ ትሰርሕ። ሕጂ እዚ ኣተሓሳስባ እዚ ከምዛ ዝብለካ ነቲ ከባቢና እውን ጽልዋታት ከምጽእ ስለ ዝጀመረ ሕጂ ከይገበዙ ከሎ ምዕንቃጹ ምዕንቃፉ ዝብል ኣተሓሳስባ ኮይኑ እዩ ዝስምዓና ኣነ። ኣብዚ እዋን እዚ ክንሪኦ ድሕር ኮይንና እቲ ሽጣራታት ናይ ኣሜሪካ ኣብ መላእ ዓለም እናተፈልጠ ከይድ ኣሎ። እቲ ብስም ዲሞክራሲ፣ ብስም ምርጫ፣ ብስም ሰብኣዊ መሰላት ኢልካ ንዝሓለፈ 30ን ልዕሊኡን ዓመታት ከታልሉ ዝጸንሑ ጥበብ ከኣ ጎሊሑ ወጽእ ኣሎ። መታለሊ ምዃኑ ናይ ብሓቂ ንምግባት ዝግበር ዘሎ። ብፍላይ ከዓ ድሕሪ ኩናት ናይ ዩክሬንን ኔቶን ድሕሪ ርኢናዮ ምስ ራሻ፣ እዚ ጉሊሑ ኣውፂእዎ ዘሎ። ሃገራት እውን ንዶላር እንድሕር ርኢናዮ ከም መቕፅዒ፣ ከም መአገዲ ዝፀላእኸያ ሃገር ክስርሓሉ ፀኒሑን ኣሎን። ነዚ ንምምካት ብሪክስ ዝብል ውድብ ብፍላይ ከዓ ኣብ ዝሓለፈ ቀረባ መዓልታት ኣብ ደቡብ ኣፍሪቃ ኣብ ዘካየዶ ኣባላቱ እናብዝሐ ነዚ ናይ ዶላር ናይ ምእጋድ ወይ ናይ ዶላር ዓብላልነት፣ ንዶላር ከዓ ከም መሳርሒ ናይ ፖለቲካ ተጠቒምካ ንዝደለኻያ ሃገር ወይ ንፀላእኻያ ሃገር ኣሜሪካ ከም መቕፅዒ ትጥቀመሉ ዘላ ኣገባብ ንምምካት ሓደ ስሙር ዝኾነ ውድብ ተበጊሱ ፀኒሑ፣ ሕጂ ከዓ ይሰፍሕ ኣሎ እሞ፣ እዚ ተበግሶ እዚ ከመይ ትሪኦ? ድሕሪ ግዜ ኸ ንኣሜሪካ ክምክታን ከኽስራን ይኽእል ዶ? ናትካ ናይ መጻኢ ገምጋም እንታይ ይመስል? ገዚፍ ኣርእስቲ እንድዩ ኤፍረም። ንእሽተይ ክብል ዝኽእል፣ ምኽንያቱ መጽናዕቲ ዘድልዮ፣ ክኢላታት ዘድልዮ፣ ኣዕጋቢ ዝኾነ መልሲ ክህብ ከዓ ሓቂ ሓይሽ ዓቕምታት ሓትት እዩ። ከም ትዕዝብተይ ግን ከምቲ ትብሎ ካብ ትምሕትም ገለ ክትብል ከዓ ትኽእል ኢኻ። እንታይ እዩ፣ ከምዚ ተፈጥሮ ወዲ ሰብሲ ይውለድ ምሽ፣ ይጉብዝ፣ ደሓር ይሽምግል፣ ካብ ዓለም ከዓ ይፍለን፣ መተካእታ ግን ገድፍ እዩ። እዚ ባህርያዊ ተፈጥሮ እዩ። ሃገራት ከዓ ብታሪክ ክትመጽእ ከለኻ ካብ ቀዳማይ ኩናት ዓለም፣ ካልኣይ ኩናት ዓለም፣ ሕጂ እውን ምሓረና እምበር ናብ ሳልሳይ ኩናት ዓለም ዘገማግም ይገብርዎ ድዮም ኣይገብርዎን፣ ምኽንያቱ እቲ ሒዘንኦ ዘለዋ ንዕኦም እውን ስለ ዘይገድፎም፣ ነፍሲ ወከፈን እውን መጥፍእ ዓለም ሒዘን ስለ ዘለዋ፣ ነቲ ጭቁን ህዝቢ ዓለም ክብላ ዘይኮናስ ንዓቶም ጉድሕን ኢልዎም እውን ይገብርዎ ድዮም ኣይገብርዎን ኣብ ምልክት ሕቶ እዩ። ረዲኻኒ? ሕጂ እንታይ እዩ? ንተፈጥሮ ክትብሎ ይትኽእል ኢኻ። ንዝተወሰነ እዋናት ዓመታት ክነውሕ ይኽእል ይኸውን። 50 ዓመት ድዩ፣ 30 ዓመት ድዩ፣ 100 ዓመት ድዩ ክኸይድ ይኽእል ይኸውን። ሕጊ ተፈጥሮ ግን ኣይትሰጥርን ኢኻ። ፀሓይ ትበርቕ፣ ትዓርብ፣ ጠጠው በሊ ክትብል ኣይትኽእልን ኢኻ። መስርሓ እዩ። ረዲኻ? ምቅያር ናይ ስርዓታት፣ ገባቲ ዝነበረ ታሕቲ ክወርድ፣ ካልእ ዝግብት ክመጽእ፣ ዓለም እውን በቲ ሕሰም መሪርወን ክትስኣ፣ ክጥምራ፣ ደሓን ዝኾነ ረኣያ፣ እቲ ህዝቢ እውን ክረክብ፣ እዚ ባህርያዊ እዩ። ናይ ተፈጥሮ ሕቶ እዩ። ምናልባት ግን ገባቲ ኩሉ ግዜ ከምቲ ዓሻሲ ቅልጽሙ እንተሓበጠስ ዝገበዞ መስሎ ዝብልዎ፣ ኩሉ ግዜ ኣብ ምግባት እንድሕር ሃሊኻ ንሕና ኢና ኣብ ከምዚ ደረጃ ክንወርድ ኣይንደልን ኢና። መንበር እንድሕር ሒዙ ሓደ ሰብሲ፣ እታ መንበረይ ኣየልቅቐንን እዩ ዓይነት እዚ ናይ ሰብ ጥሩፍ ዝኾነ ኣተሓሳስባታት። ሓደ ሰብ ከምኡ እንድሕር ሓሲቡ፣ እቲ ኤሊታት እውን ከምኡ እዩ። እኩብ ናይ ከምኡታት እንድሕር መፅዩ፣ ከምኡ ኣሎ። ኣነ ከምኡ እዩ ንክስምዓኒ። ንተፈጥሮ ግን ክትቅልሶ ኣይትኽእልን ኢኻ። ተፈጥሮ እዩ። መውጋሕ ኣሎ፣ ምዕራብ ከኣ ኣሎ። ስለዚ ስርዓታት ከኣ ከምኡ እዩ፣ ካብ ታሪክ እተምሃርናዮ። ስለዚ እዚ ሕጂ መፂኡ ዘሎ ማልቲ እንታይ ኢሎታት፣ ኣብ ክንዲ ዩኒፖላር፣ ማልቲፖላር፣ ዋላ ክልተ ደንበ ንበሎ፣ ኣይፋል ኢሉ ዝመፅእ ዘሎ ዋላ እኳ ናይ ገዛእ ርእሱ ረብሓታት ፅልዋታት እውን እንተሃለዎ፣ ናይ ግዜ ሕቶ እዩ እምበር ባላንስ ክመፀሉ ዝኽእሉ ምክንያት ዘይተርፍ እዩ። ዘይተርፍ እዩ፣ ባህርያዊ እዩ። ካብ ምንታይ እንድሕር መፂኡ እንተኢልካ፣ ካብቲ ግባተ፣ ካብቲ ሕሰም እዩ። ካልእ ምርጫታት እንድሕር ረኺቡ ሲ፣ ዋ፣ ትኹርኩሓካ ዓራት እንድሕር ሃልያ፣ ካልእ ዝለስለሰት ዓራት ክትረክብ እንድሕር ደኣ ኾንካ፣ ስለምንታይ ዘይትቕይረሉ? ካልእ ምርጫታት። ብግብትና ወይ ከዓኒ እንታይ እዩ ንብልዎ፣ በዚ ሓረጣ ዘለቅሓካ እንድሕር ሰብ ጸኒሑ፣ ዋ፣ ብትሕት ዝበለ ሓረጣ ስትረፍ ድሓን፣ ከምዚኣ ጌርካ ኣብ ግዜ ትመልሰለይ ዝብለካ እንድሕር ረኺብካ፣ ናብኡ ኣንፈትካ ክትብል ባህርያዊ እዩ። ስለዚ ኣይመስሎምን ንኽእል ንኸውን እቶም ኤሊታት። ኣይፈልጥዎን እዮም ከዓ ክትብል ኣይትኽእልን ኢኻ። ግን ክሳብታ 0 ሰዓት ባህርያዊ ኢኹም ኢሎም ክቃለሱ። ኣዲኻኒ ተሸምካ ነርካ ንታሕቲ ክትወርድ፣ ርእስኻ ኣቕኒዕካ ነርካ ከተድንን ክብደት ስለ ዘላታ፣ ከም ባህሪ ናይ ወዲ ሰብ ኣነ ከምኡ ኮይኑ ይስምዓኒ እምበር፣ እዚ ዘይተርፍ እዩ። ብዓቕሚ ናይተን ቁጠባ፣ ብዓቕሚ ናይተን ሃገራት ሕጂ ዝተኣኻኸባ ዘለዎን ብሪክስ በለን ገለ መለሲ ቀሊል እውን ኣይኮነን። ስግኣት እውን ኮይንዋ ኣሎ ነታ ገባቴት ንበላ ዋላ ነተን ገበቲ እውን ሕጂ ኣብ ምንታይ ኩነታት ክራይሲስ ኣትየን ከም ዘለዋ ሲ፣ ዶላር ኣብ ምንታይ ኢንፍሌሽን ከም ዘሎ ንሪኦ ኣለና። መናብሮ እውን ዘለናዮ ንሪኦ ኣለና። እንታይ ነይሩ፣ ከመይ ነይሩ፣ ትረዲእኻ ኣለኻ? ኣብዛ የብልናን ተባሂልና እዛ ዓዲ፣ ዓዲ ጽንዓት፣ ዓዲ መስዋእትነት፣ ዓዲ ስጥመት፣ ዓዲ ሓድነት ሲ፣ ላተ ኸይድካ እንድሕር ኣዚዝካ ሲ 8 ቅርሺ 10 ናቕፋ ትኸፍለላ። ኣብ ዘለናዮ ግን ላተ ክትሰቲ እንድሕር ኮንካ 5 6 ዶላር ትኸፍለላ። እንድሕር ኣሸርፊካዮ ክንደይ ማለት እዩ? እዚኣ ሕሰቡ። ናብራ ድዩ እዚ? ሃብቲ ኣለኒ ኢልካ ሲ መናብሮ ናይ ሕብረተሰብካስ ኣብ ደሓን ኩነታት ተካይደ ኣለኻ ማለት ድዩ እዚ? ብመጠን ናይቲ እቶት፣ ዕለታዊ እቶት ኸ ይመጣጠን እንተኢልካኒ ኣይመጣጠንኒ ፈጺሙ። ስለዚ ኣብ ከምዚ ኩነታት ስለ ዘሎ ከምቲ ባህሪ ተፈጥሮ እዚ ኸዓ ኣነ ዘይተርፍ ኮይኑ ይስምዓኒ ብናተይ ኣፍልጦ፣ በታ ጥምዓዊት ኣፍልጦ ከማይ ክብል ዝኽእል። ኣብ መወዳእታ ክንዛዝም ኢና ስዩም፣ ስለቲ ሰፊሕ ሓበሬታኻ ኣዝየ ዘመስግነካ። ምናልባት ግን ናብ ማዕበል እየ ክመጽእ። ማዕበል ጥራሕ ከም ዝኾነት ውላድካ ኢኻ ጠቒስካያ እምቦ ዓንተወይ፣ ካልኦት ደቅኻ ኣለዉኻ። ሰብ እውን እስከ ብዛዕባ ህይወቱ ከመይ ከም ዝመስል ክብሉ እንድዮም። እስከ በዓልቲ ቤትካ መን ትበሃል? ደቅኹም ከ መን ይበሃሉ? ብኡ ክንዛዝም ኢና። ህይወትኩም ከ ኣብ ኣሜሪካ እንታይ ይመስል? መዛዘሚ ግበረልና። እዛ ኣርእስቲ እዚኣ እኳ ምስ ክብርቲ በዓልቲ ቤተይ ኮይነ ኣስፊሐ ክገልጻ ደስ ምበለትኒ። መልክዕ ህልዋ፣ እቲ ተራ ናታ፣ እቲ ክብርታት ናታ እውን ምናልባት ኣብዚ ብድሕረይ ዘሎ ስእልታት እውን ከም ትዕዘቦ፣ ደቅና ምሳና ዘለዉ፣ ክልቲኦም ጓልን ወድን፣ ከመይ ምዃኑ ሲ ንእታን መቐረት ክህልዎ፣ ክብደት ክህልዎ ሲ፣ ንግዜ ገዲፍና እንተነዕልሎ ንገዛእ ርእሱ እውን፣ ዋላ ዓቢ ታሪኽ ተዘይበልናዮ ሲ ገለ፣ ቅድሚ ሕጂ ዋላ ተጠቒሱ እዩ እምበር መሃሪ ክኸውን ስለ ዝኽእል ኣነ ከምኡ መረጽኩ። ናታ ቃላት ክሕወሶ ከሎ ይድራዕ፣ ይጽብቕ፣ ታራ ናይ ክልቴኻ ኸኣ። ምኽንያቱ፣ ብሓንቲ ኢድ ኣይጣቓዕን እዩ፣ ብክልተ ኢድ፣ ከተጣቕዕ ከለኻ እዩ መቐረት ዘለዎ። ስለዚስ፣ ሓፈሻዊ ግን፣ ሓሙሽተ ውሉዳት ከም ዘለውና ጠቒሰልካ እየ። ሕጂ ናይዞም ፍሉይነት ድሕሪ ናይ ማዕበል ዝተገብረ ታሪኽ ግን ከም ዕዮ ገዛ ክንሕዞ ምመረጽኩ ኣነ። ምኽንያቱ ንጽባቐኡ ክብል ደልየ። ኣብ ከመይ ደረጃ በጺሖም ኣለዉ ደቅኹም? ህይወትኩም ከመይ ይመስል? እወ፣ እዞም ምሳና ዘለዉ ሕጂ፣ ክልቲኦም ሃይ ስኩል ወዲኦም፣ እዚ ወዲ፣ ኮሌጅ ወዲኡ ሕጂ ናብ ዩኒቨርሲቲ ይምርሒ ኣሎ። እታ ጓል ከዓ ሃይ ስኩል ወዲኣ ሕጂ፣ ኣብዚ ሰፕተምበር ኣብ ኮሌጅ ክትኣቱ እያ። ኣብ ከምዚ ደረጃ ኣለዉ። ስለዚ ናይ ብሓቂ ልክዕ ከምቲ ኣብቲ ስእላዊ ምስሊ ትሪኦ፣ እቲ ሓድነት፣ እቲ ፍቕሪ፣ እቲ ዝገበርናዮ ንሕና ንገዛእ ርእስና መስዋእቲ ዶ ክንብሎ ወይ እውን ክንገብር ኢልካ ናይ ምባል ከዓኒ ፍሪኡ ንሪኦ ኣለና እሞኒ ምእታን መልክዕ ክህልዎ ምሳኣ ኮይንና ክነዕልሎ ደስ ዝብለኒ። ምናልባት ዘይጠቐስክዎ ዝረሳዕክዎ ነገር ኣብዚ ክጥቀስ ኣለዎ እትብሎ ተሎ ከዓ? ኩሉ ተባሂሉ እንዲ ምናልባት፣ ቅድሚ የቐንየለይ እንታይ እየ ክብል ዝኽእል ኣነ፣ ኣብ ደገ ንሃሎ ኣብ ውሽጢ ታሪኽና ይበራበር። ሕጂ እውን ሓደ፣ ኣብ ዝሓለፈ እዋን ብዛዕባ እቲ ውዕሎታትና ብፍላይ ከማን ብዛዕባ እቲ ስነዳ ገለ ኢልና እንዲና ጥምዓዊ ውሱናት ሰባት ኢና ኣጋጣሚ ፍቓደኛታት ኮይንና ንገለ ብናይ ስራሕ ኩነታት ንገለ እውን ኣጋጣሚ እቲ፣ ናይ ዕድመ ኩነታት ስለ ዘይተበለ፣ በታ ዝነበርናዮ ኣሃዱ ጥራይ ዘይኮነ ውዕሎና ከለና ክነተንፍስ ክንክእል ኣለና። ብፍላይ ሰብ ውዕሎ ግደፍ ተጋደልቲ ዋርሳይ እውን ዝሰርሕዎ ታሪክ ቀሊል ኣይኮነን። ብዝከኣለኩም እዞም እንዳ ዜና ብፍሉይነት ከማን ዝተፈለየት ኣካል ትጓየዩ ኣለኹም። ብዙሕ መተባብዒ ከይረኸብኩም ትጓየዩ ኣለኹም። ክብሪ ወሃበኩም። ግን ኣነ እንታይ እየ ዝብል ተበግሶ ንውዕሎኻ ሲ፣ ቀልዓለም ትደልየሉ ጉዳይ ኣይኮነን። ንውዕሎኻ ከዓ፣ ፍቓድ ትደልየሉ ኣይኮንካን። ንውዕሎይ ኣነ ብርእሰ ተኣማንነት፣ ኣብ ሓንጎለይ ነገቲቭ ፊልም ኣሎ። ወፂኡ ተቐዲሑ ዝስነን ነይሩ ተዝኸውን ምገበርኩሉ። ውዕሎይ ክዛረብ ብዘይ ቀልዓለም ኣነ ድልው እየ። ሕጂ እታ ውዕሎ ናተይ ንእሽተይ ክትከውን ትኽእል ኢኻ። ናይ ነፍሲ ወከፍና ግን ቀሊል ኣይኮነን። ክንዲ ጎቦ እዩ ጥራይ ዘይኮነ ታሪክ ዝተሰርሐ ውዕሎታት ስለ ዝኾነ ጓልና ወድና ዘለና ግዜ እውን ከደና ኣሎ። ክንደይ ከየተንፈሱ ታሪክ ዝሰርሑ ጀጋኑና ይሓልፉ ኣለዉ። ስለዚ ግደፍ ገዳይም ተጋደልትና ወላ እውን ዋርሳይ ሕጂ እውን መንደላይ ኣርኪቡ ኣሎ፣ ታሪክ ይፍጸም ኣሎ። ሕጂ ታሪክ ኣብ ምስናድ ብዘይ ቀልዓለም ብጉሳት ንኹን ሓደራ ብል። ብቀዳማይ ጠቒስካያ ነርካ፣ ቀላል ኣርእስቲ ኣይኮንካን። ታሪኽኩም ንደቅኹም ዶ ትነግሩ? ካባይ እያ ትብገስ። እታ መሰረት፣ እታ ቤዝ፣ እታ ኮር ንሳ እያ። ንወድኻ እንድሕር ነጊርካ፣ ንውላድካ እንድሕር ነጊርካ፣ ካብኣ ኸዓ ናብ ጎረቤትካ ክትሰግር ኢኻ። ንኸባቢ እውን ክትከይድ እያ፣ ናብ ሃገር እውን ክትከይድ እያ፣ ክትስነድ እያ። ውዕሎ ንእሽተይ ትበሃል ውዕሎ የለን። ነፍሲ ወከፍ ተጋዳላይ ካብ ዝተሓተ ክሳብ ዝለዓለ ተኣምር ዝኾነ ታሪክ ሰሪሑ እዩ። ኣይንናኣሶ። ፈቓደኛታት ንኹን። ኣነ እንታይ ገይረ እየ፣ ኣነ እንታይ ኣቢለ እየ፣ ምስ ዘለዎ ውሁብ ኩነታት ብዙሕ ጸገማት ክህሉ ይኸውን። ታሪኽ ግን ታሪኽ እዩ፣ ዝስነድ እዩ ኸዓ። ዝኾነ ሰብ ገዚእካ ካብ ዕዳጋታት ናይ ኒውዮርክ ተምጽኦ ኣይኮነን። እዚ ታሪኽ እዚ ተሰርሖ እውን ኣይኮነን። ክትሰርቆ ትኽእል ኢኻ ንግዚኡ። ሰብ ውዕሎ ግን ታሪኽና ኣብ ምንጋር፣ ታሪኽና ኣብ ምስናድ ፍቓደኛታት ኮይና ከይበሉና ከለዉ፣ እንተኾነ ታሪኽ ኣለና ኣነ ክዛረብ እየ ግዜ ተሊካ ተባሂልና ነቶም ዝስንዱ ዘለዉ ብጾት እንዳ ዜና ንዓቶም ፍቓደኛታት ኮይና ክንቀርብ ቀዳመይቲ። ካልእ ንስኻትኩም እውን ድኻምኩም ኣይትጸብጽቡ ማለተይ እየ። ምኽንያቱ ጻማኹም ብገንዘብ ኣይኮነን፣ ታሪኽ ብምስናድ እዩ። ጽባሕ ንግሆ ትዝከርዎ ናይቶም ሰብ ውዕሎ እንድሕር ሰኒድኩም ንዓኻትኩም እውን ዕግበት እዩ። በዓል መን ዝሰነድዎ እዩ ክትበሃሉ እኮ። እቶም ሰብ ውዕሎ እዚኦም እዮም፣ እቶም ዝሰነድዎ ከዓ እዚ። ስለዚ ተዋሂድካ ስለ ዝኾነ ድኻምኩም ከይጸብጸብኩም፣ ወጻኢታትኩም እውን ቀሊል ኣይኮነን። ኣብ ነፍሲ ወከፍ ክትንቀሳቐስ ከለኻ ዘድልየካ ወጻኢታት ኣይኮነን። ስለዚ ኣብ ዳያስፖራ ዘሎ፣ ኣብ ውሽጢ ዘሎ እውን ነዚታት ኣብ ግምት ምውጻእ እንታይ ክሽፍን ይኽእል፣ እንታይ ክሕግዝ ይኽእል ኢልካ ኣብ ግምት ምእታው ከዓኒ ኢደ ኢደይ ንበል። ልዕሊ ኩሉ ግን ሓድነትና ንዓቅብ። ጓልና ወድና ትሕቲ ሃገራውነት ነርሕቆ። ኣነ ኤርትራዊ እየ። ትሽዓተ ኣደይ ወሊዳ፣ ሸሞንተ ዲና ዓቢና፣ ካብኡ ንላዕሊ ግን ህዝባዊ ግንባር የሕዋት ፈጢሩለይ እዩ። ብሚልዮናት ኣብ ኣርባዕተ ኩርናዕ ከይደ ጥሻ ክሰርሕ እኽእል እየ። እዚ ዕድል እዚ ንመን ወሃቦ? ቃሮራ ከይደ ገዛ ክሰርሕ እኽእል እየ። ሰንዓፈ ከይደ ገዛ ክሰርሕ እኽእል እየ። መረብ ከይደ ገዛ ክሰርሕ እኽእል እየ። ከባቢ ከሰላ ከይደ ገዛ ክሰርሕ እኽእል እየ። መን ሂብኒ እዚ? ህዝባዊ ግንባር እዩ። የሕዋት እዩ ፈጢርለይ። ካብቶም ትሽዓተ ግን ኣብታ ዝተወለድኩላ ዕትብተይ ተደርበትላ ኣብኣ እየ ምተዋሃበትኒ ነይራ። ህዝባዊ ግንባር ከምኡ ኣይኮነን። ካብዛ ሕምብርቲ ርእሰ ከተማና ጀሚርካ ኣብ ኣርባዕተ ኩርናዕ ከድካ ክትሰፍር ከም ትኽእል መሰል ሂብኒ። እዚ እዩ ዝገብር ህዝባዊ ግንባር። ነዚ ኣይንረስዕ። ስለዚ ሓድነትና እዩ መልክዕና፣ ሓድነትና እዩ ታሪኽና። ስለዚ ኣብዚ ስጡማት ከም ቀደምና ንኹን። ውሑዳት ዋላ ተኾንና በተሓሳስባ ግን ብዙሓት፣ ብናይ ምግባር ዓቕምና ከዓ ብዙሓት ስለ ዝኾንና ሓደራ ታሪኽና ኣይንረስዕ ጥራይ እየ ክብል ዝኽእል ኣብ መወዳእታ። የቐንየለይ ኣቶ ስዩም ብርሃነ ጢዩስ፣ ገዲም ተጋዳላይ፣ ሕጂ ኣብ ሃገረ ኣሜሪካ እትነብር ዘለኻ፣ ስለቲ ሰፊሕ ሓበሬታኻ ብስመይን ብስም ተኸታተልትን ኣዝየ ዘመስግነካ። ክብረት ሃበለይ። Thank you። የቐንየለይ ኣነ እውን። ደም ዝጥዕሞ ይጥዓሞ፣ ኩሉ ለኻዕካዕ፣ ኩሉ ጠብሎቕታ፣ ባይታ ዘቢጣ ሓዳስ ኤርትራ ደው ኢላ የዒንቲ ክርኤ! ክርኤ! ተጋዳላይ ስዩም ብርሃነ፣ ሕጂ ኣብ ሕቡራት መንግስታት ኣሜሪካ ዝነብር ዘሎ ዜጋ፣ ብዛዕባ ገድሉን ብዛዕባታ ጓል ስዉኣት ብጾቱ ዝኾነት ማዕበል ጓሉን ምስ ሃገርን ሃገርነትን ኣተሓሒዙ ኣብ ክልተ ክፋላት ንዝሃበና መብርሂ እናመስገና፣ ኣብ ክልተ ክፋላት ዘቕረብናልኩም ትሕዝቶና ኸኣ ኣብዚ ፈጺምናዮ ኣለና። ኤፍረም ግደ፣ ደሓን ቀንዩ። ዓወት ንሓፋሽ። ተሓናጊሮም ፈረስ ላዊጦም ብዙሕ ተሻሚኦም ተቐይሮም ሓሰት መዲሮም ኣባኺ ዓሪቦም ፍትሒ ቀቢሮም ሃነፍረፍ ኢሎም ኣብ ዘይመሬቶም። ታሕጓስ ክፈስስ ኣብዛ ተስፋና መጻኢት ሓዳስ፣ መጻኢት ሓዳስ። ሰላም ንዝደሊ ፍታውና ሰላም እዩ። ደቡ ንዘይፈልጥ ኣብ ልዕሊ ሰላም ንዘባጭ ግን ውጋእ! ኢዶም ክምናዕ፣ እግሮም ክስላዕ፣ ጉዶም ክቕላዕ፣ ይቕጽል ባርዕ፣ ምልክዕቲ ቤትና፣ ሰላም ኣስፊና፣ ዓመት ደፊና፣ ክንርያ ገና፣ ምስካት ኣለና። ዕረፍቲ ልበይ፣ ዋጋ ደመይ፣ ብሌን ዓይነይ፣ ሓዳስ ቤተይ ወላዲተይ። ደም ዝጥዕሞ ይጥዓሞ፣ ኩሉ ለኻዕካዕ፣ ኩሉ ጠብሎቕታ፣ ባይታ ዘቢጣ ሓዳስ ኤርትራ ደው ኢላ የዒንቲ ክርኤ! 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 ክርኤ!